حمل سجى ندحفا بكيرو عندنا دينا ما خلاني وعمريرو ورقن حمل سجى ندحفا بكيرو ورلا نقل ليل أنا نقل الأقشة كبرت سدران أفرق كنتنا يتحنكسو ينا جراتك ينحلبت انقسو وريفيت وشرفن أباي كل أنقسقسو أباي كل أنقسقسو أباي كل أنقسقسو قرارة شخري وقداد الوانتراو وتقطعوا قدام نقرب وأباي لقان سرفو بنا عقلو تحسيرو بنا عقلو بندقوهم بنقر شوصهم بحبل نخبل نسدر تقتلت لبا نخلت قلب لنا أسبت قنين ولا وليد الدرب وانت ليغلب وانت للا بلد برقنين لنا أقول النرمتان لا قشتبلتن لا قشتبلتن ورا مريح قليد كل وجم سنن واسور دقرخا وني واخلالي بلد فراخا دي مكان الشحلاني وبريلة فردا بري وراك الان او وتمسن ينقنا يكرا شكل وقت شيرن ارنوغ الاكبارا انبتي بلدي نربحر تكستلا ينقنر ارتدن الكستلا ينقنر قنا مساقل دي مكلا سلام تخطاتلتي نايز channel كما يتخونوا تصبوك تكونوا ناي بوترو تمنيت نايو زادر في لبي مسيطاتني حسابي كساب درس أجيرات نتسانيها ناي بحكي أمكو أزلوا نسبة إرترا حدنتو نزي حجز اللو حماق نفاسات سجيرونا بتزبلت أسأقاتاتو نفدا نحوها كم تسألا يخاخ قبر زفتن نفاس سلسلة زلو تتنكا نابلت نتمانسي أبزي عدخا كتع مكاي تتسأبه سدات كبيت مخان كردا كالون عدخا حسابيات بالنيرا of course تزلو نفاسات كم دريو زلنا زيناتهم زدليو قبت قربيت سلزلونا نزي خلو أقداس نزلو تحستا كلو نايو لألو خلو بعلم جميرنا كيدين عالم كما يتخير الله مزوبانا دما لعول عمكو زلو تحستو نيابي قودن قدا قودن كرينا لايك قبرو سبورت قبرو سامو دا تامسانات سنحو مجمريا بزا قداس تحستو جمرينا let's go. China's tech sector in focus at a symposium in Beijing that has market watchers all excited. Well, Roland Lim is standing by to tell us all the very latest. Roland? Thanks, Sally. Our Chinese President Xi Jinping has hosted a rare meeting with the country's top business leaders, including some of the biggest names in tech. The symposium is seen as an effort to boost private business sentiment as China. So the أقاتامي وعلى China استقبره ني مبزحته معرباو ميديا ولعتني معرباو ميديا بسفع صحيح بالله فعل عماد ما China أبز حلف 5 عامت كنت تولد أنحت كابتي ناي كتباوي فيلوزوفنا China أوكي سفع زبالة انت عندنا خلنا بنخلقن بس حتى زبالة مسير ترى تعزز سلوز غونكيو China كاب 7 جميرة نتناي كلام زنبرة كومونيست فيلوزوفي قديفة نفط كابيتاليزم ويكا ماركت اورينتد ايكونومي زبل لنا امريكا موديل كتكتل جميرة اتنا امريكا موديل دما زغل بروسبيريتي كمص ويت هابتي بلصقنا نايت هاجر كمص زخالسيو يقداسنا امريكا انت تختيل كا موداتا امريكا يزغبركا امريكا دما كوميوم زلينيرو تشاينا كم زي اوروبا خغبروا ما بعلم كوكو عصر وايم زلينيرو أبجلنا تبغين تشاينا ترديهم تكونتات كابتن زنبر زخدوا زنبر كم يجرك توزخ كبيداتهم أما ودات أنت وسينهم أوكي اتمنى قدم عبالة اتحيز نازل الناس بقى يقول ناي تشاينا موديل كونا له أب أمريكا من إذا محاضرات هاجر دحريلكا دونالد ترامب ويكا جو بايدن زبلاكا من البنات بوليتيكا دي فلتنبر بدحر كلا بدحر مجارجة زلو بليونر كلاس بحال كوربوريشنز نساتهم يوم نتهاجر زي ما حضروها من رجع يقبر اتزباز حق نزب فاندز قبرنا من رجع مني تم كوربوريت billionaires and corporations. China دما زمن قدز كمصوم سلز جمرن تاجروا قد محمش 6 عامات كراك داون يبلو نتوم كلهم عبيت حبت عماتنا يتهاجر مسمرهم قد حزوهم جميرهم اب China there is only one boss منقسي China يت boss China بمنقدي
بمنقدن بدليتن بسلتن ناي منقست تشاينا امبر بهابتاماتن بانتربرنورسن ببليونيراتن اتم حدر هاجر هيكونتن زدما هابتامات امان ازهبت مولا دخاتات جنزقو حفل هاجر دا يكونسي هابتامات مس كلهم توم حزبي معروي زخونه قطباو عبيت كلونا هلو بمبال نتوم امان نحيلو زموص زنبرو كم بعد جاك ما قال ملز عمسلو بمولهم صديلهم كم كابت بابليك اي وي كابت قدم حزبي كم زو اللي يغيرهم دحر 5 عامت قطبا نايت هاجر كاب اونلاين شوبينج قال مل وتيو ناب ابت استراتيجي نايت قطبا نايت هاجر اب ارتفيشال انتليجنس الكتريك كارز قلم زي فلوتو زنبرو اب كلاتهم انفست خمس قبرو غيرهم 5 عامت مس حلفه دما اب بزح عودي بقطبا ጨዋዳና ተገቲራ መጽያላ ቻይና ሕጂ ድማ ነቲ ፕራይቬት ሴክተር you're welcome on the spotlight በመባል እዚ ዋዕላ ዝግበር ዝነበረ ልዑል ኣገዳስነት ነይርዎ ምክንያቱ መንግስቲ ቻይና ክገብሮ ዝደልየ ዕላማታት ስለ ዝሃረመ ሕጂ ነቲ ፕራይቬት ሴክተር ናብቲ ማእከላይ መድረክ የምፅኦ ኣሎ ምክንያቱ ቁጠባዊ ፕሮብለምስ ከጋጥም ከም ዝኽእል ዶናልድ ትራምፕ ሃርሞም ከም ዝኽእልን ካለ ምስ ፈለጠ እንታይ ይገብሩ ኣለዉ ነቶም ፕራይቬት ሴክተር ቀዳማይ ቀላሲ ቦታ ንክፃወቱ ንቅድሚት የምፅዎም ኣለዉ ልስን እዚ faces an intensifying trade war with the US on top of slowing economic growth. Mr. Xi reportedly delivered a speech urging company chiefs to expand their businesses domestically and internationally. Alibaba co-founder Jack Ma was there, as well as the founder of DeepSeek and the CEOs of Meituan, Xiaomi and Huawei. And for more, we're joined by CNA's very own Deborah Wong and Liao Mingxiu. Here is that if they throw their weight behind during the meeting, but ሕጂ እንታይና ንርኢ ዘለና ኣብዚ እንታይ እዮም ገይሮም ቻይና ስትራቴጂ ክቀይሩ ስለ ዝደለዩ ካብቲ ቀደም ዝኸድዎ ዝነበረ መንገዲ ዘይኮነ ራእይ ናይቲ መንግስቲ ሜድ ኢን ቻይና ቴክኖሎጂካል ፓወር ሃውስ ክትከውን ድሕሪ ኮይና እቶም ሃብታማት ብዘርብሖም መንገዲ ብምኻጥ ራእይ ዘይኮነ ንኩሉ እናተቆፃፀሩ ይኸዱ ስለ ዝነበሩ ዘይኮነ መንግስቲ ቻይና ካብቲ ንሶም ዝረብሕሉ ዘለዉ ወፃኢ ንግዚኡ ክረብሕሉ ዘይክእሉ ኣብ ነዊሕ ግን ክዓውድ ዝኽእል ነቲ ሃገር ዝበሎ መንገዲ ክቕይር ስለ ዝደለየ ነቲ ሃብታማት ኣብ ኩሉ ነገራት ኣብ ጌይማትን ኣብ ሶሻል ሚድያን ኣብ ናይ ኦንላይን ሾፒንግ ነቲ ሃገር ንቅድሚት ክወስዳ ዘይክእል እቲ ሃብቲ ድማ ናብ ውዕዳት ከም ዝርከብ ዝገብር ንዑ ቀቲሉ ኣብ ኤሌክትሪክ ካርስ ኢንቨስት ክገብሩ ኣብ ኣርቲፊሻል ኢንተሊጀንስ ኢንቨስት ክገብሩ ኣብ ሶላር ኤነርጂ ኢንቨስት ክገብሩ ኣብ ኩሉ ነቲ ሃገር ንቅድሚት ክወስድ ዝኽእል ኣብኡ ኢንቨስት ንክገብሩ ገዲድዎም ስቶክ ማርኬት ናቶም ንታሕቲ ከይዱ ብዙሕ ቻይና ትወድቕ ኣላ ዝብል ዘረባታት መፅኡ ውፅኢት ግን ኣምፅኢሎም እንታይ ማለት እዚ ንምንታይ እየ ደምፅኦ ዘለኹ ኤርትራ ብኩሉ መለክዕ እንተሪኻያ ናይ ቻይና ሞዴል እትኽተል ሃገር እያ ኤርትራ ብዝሓለፈ ኣትሊስት 20 ዓመት ኣብ መኸተ እያ ነይራ መኸተ ማለት ድማ ንህላዌኻ ንከተውሕስ እትወስዶ ስጉምቲ እዩ እዚ ድማ ምስ ቁጠባዊ ዝኾነ ይኹን ፖሊሲ ክተተሓሓዞ ይትኽእልኒ ኢኻ ናይ ህላዌ ሕቶ እንድሕር ኮይኑ ኩሉ ነገር ዩክሬን ኣብነት ንውሰድ ኩሉ ናይ ቁጠባ ነገር ተጠዋቢሎም ኣብ መኸተ እዮም ዘለዉ ኤቭሪቲንግ ፅቡቅ ነገር ናይ ዩክሬን ካልኦት ረድኤት ብቢልዮናት ይብዎም ስለ ዘለዉ እምበር ከም ሃገር ኣይመቐፀሉን ኩሉ ነገር ተጠዋቢልካ ክትመውጥ ጥራይካ ትኽእል ኤርትራ ግን ንኩሉ ቁጠባዊ ኣካይዳ ተጠዋቢላ ተፀሚማ ብውሑድ ትሕዝቶታት ን20 ዓመት ማንም ከይሓገዛ ክሳብ ሕጂ ደው ኢላ ፀኒሓ ሕጂ ግን መንገዲ ነቐይረሉ ግዜ እዩ መንገዲ ምቕያር ክበሃል ከለኸ መን እዩ ነቲ መንገዲ ጉዕዞ ከቐይረልካ ዝኽእል ፕራይቬት ሴክተር እዩ ነቲ ህዝቢ ነቲ ብደገ ዘሎ ናብ ውሽጢ ዘሎን ኣምፂኻ ናብቲ ባይታ ከተፃወቶ እዚኣ ቅድሚ ሕጂ ፕሬዚደንት ኢሳያስ እውን ፅቡቅ ገይሩ ጠቂስዋ ነይሩ እዩ ንሽተይ መንስማዕ እንታይ ይገብሩ ኣለዎ ቻይና ካብኡ እንታይ ክንመሃር ንኽእል ከረየኩም እየ is saying that this meeting signals a major course correction for the private sector because it has been for years now affected by a lot of regulatory restrictions. Now the focus on tech is also quite important here because China is banking on it to be a growth engine given that the trade war has caused some volatility with its export growth. Now President Xi's meeting with the tech leaders So እቲ መራሒ ነቶም ዓበይቲ ቢዝነስ ፒፕል ነቶም ዓበይቲ መራሕቲ ናይ ቁጠባን ናይ ቴክኖሎጂን ናይ ቁጠባን ናይ ካምፓኒታትን ኣኪቡ መንግስቲ ቻይና ናበይ ክኸይድ ከም ዝደሊ ዘሎ እንታይ ራእይናቱ ንስኻትኩም እንታይ ክፃወቱ ትኽእሉ ነቲ ሃገር ናብቲ ንደልዮ ዘለና ብኸመይ ከተብፅሕዋ ትኽእሉ ካልእ ክመፅእ ዝኽእል ካብ ኣሜሪካ ክመፅእ ዝኽእል ታሪፍ ብኸመይ ክንብድሆ ኢና መንግስቲ ጥራይ ዘይኮነስ ካምፓኒታት እንታይ ዓይነት ለውጢ ክገብራ ይኽእላ ናበይ ገፀን ክጥምታ ይኽእላ ምስቲ ፕራይቬት ሴክተር ይህን ይበሃል ኣሎ I really want እዛ መድረክ እዚኣ ኣብ መንጎ ናይ ኤርትራ ቢዝነሳትን ኣብ መንጎ ናይ ኤርትራ መርሕነትን ከተጋጥም ከምቲ ናይ ኣካዳሚክ ኮንፈረንስ ተኻይዱ ዝነበረ እዚኣ እስከስምዕዋ ኣተሓሒዘ ክሪያ ስለ ዝደልየ ደገ ዘሎ ኤርትራዊ ደቅሽውን ኣይሓድርን ካብቲ ኣነ ክሰርሐ ዝኽእል ከዓ ንሱ ዝያዳ ሰርሕ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ሰርሕ ይፈልጦ ለይትን መዓልትን ስለ ዝፈልጦ ንሱ ከዓ ታርጌት ዝኸውን ስለ ዘለዎ ብኸምቱ
نازي ناي مخته عقموجن بزحية لو وضعت بخسر حلو خلاله زحية له ودبك خلاله بزيكو صرح دخل كالي إلا من إسي بعتقل على عبد الجزر اللي إرتراو طرح صرح دخل نازي كل exactly نزاز ربازيا ولا حنت كوس خلاي كلني إرترا نا إرترا تسفى نحوار هزباي تسفى أوش زلوز بإرترا أتهاجر كم هاجر نخد كتل زجبر نسي أبتعت أملاخ سراويتون هزبون سلازم كتت رايت هاجر مرتي هزبي كابت هاجر نك هدم يتغيروا لنيرو تم دوزانا نتمن قدي زي كالنايو زخبلنا كال من قد زنادنا أزلقنا وزينا يس وزينا هنا كابت مسمرت علينا هنا يقداس دقزول دما يرلي يتهاجر توش تزلو زقبر سرح أكداس كنسو دقزول هزب دما لعلا استواصو كل ويو بفلاي أتي أبقى طبعا مدى توافير زلو أكتيف رول أبقى طبعا أكاديمي مهران ليكاونتي كونفرنس جيروم بزح حاجة داسي لبواتات حليفة مالو اتصاتهم زحلفوا لبواتات وطبعاوي مبري باركن قبرتو خينا من يزدلي برايفت سيكتور بريزنت إرترا صبو يريد فلتا مستر بريزنت ناي بحق زا قداي زيا نابتي تكبارة تساقاقرولو مدرخ حجيو سلازي اتي أبالات نايت منغستي محاورات أب كل زلو أب دقا زلون أو وشت زلون تواهايدو نزي دقا زلو حيلي بستفل بفولوي أتوكرو نعود راي أتوكيروك سرح زغل حدا ديبارتمنت غبرك خلولو زغانتايو بخمي من قدي أب دقا زلو أو فارنا إرترا مهور كتبا زلو كابيتاليس نابي إرترا نتكو تبا أما بربار تاي ترخص أتخل لألو كل غير أبي إرترا زلو إنفسترس كما يجيروم كل جزء نمهورات ناي حرشة نمهورات ناي توريزم نمهورات ناي عدنا كل جزء كونفرنس قبر لهم نتهم بيزنس بيبل جن كونفرنس قبر لهم الله سبر أسمال دما بخميك صرح خول بخميك عوت خول من قسابك خير اللي يدلله انتهيك قبر لهم نعتاتهم كافولي كونفرنس قبر خلاله كم زي بريزنت شيز قبر زي نبرة نتي برايفت سيكتور كتقدم لك مغنياتو نتي من قسيز دليل زلو تكبار ناي تحت قرص يخون ناي كالي كتكبروا له زغل برايفت سيكتور برايفت سيكتور دما نبعت تكالاتيو نبعت تكالات دما بتوم او فرتيو ويكا بتوم بزنس كاتوز دليو ابت بزنس دلون بحج كاتوز دليون زي دما حد عبي وعلى كلای مش كله منسترتات ساتفو نايزو باتا محاضرتي نخلو اتا كونفرنس لما كمناتي حسب عبيت سراحات كفصم زغل نابنت هذا سب انا نابك نير ترامسكتكو ابت كونفرنس كله بزنس ناتي ريجستر نخغبر او كوادت تخلالو سلامتايكم زبل دلغو سلوطنات نخفتر كونكشنز نخفتر عبيت تكالات وننت عود حرمتيو نابنت عندنا ناي بشا سب انفست خغبر لز دل تخينو ابت بوتا تخلو انفست نخغبر عدل كوهبك خلالو قديهم له immediately مالتي كاب دحرسو من خيد يكونسي ناي انفستمنت عدلات نتلو يس بزي من قدي اب ناي ناي حل ناي حرشاتات ناي بي ال سي زلاو ابزي انفست قبر تخليقه تكال كتمسر تدليقه بزي من قدي تخيل انفست قبر تدليقهم عندنا ناي بوتاش ديو ناي ورك ديو ناي تكال اب كباب سمراز قبر زلو ديو اب كالي ناي منغستو كوربوريشنز برايفت مسؤوم كوينم انفست قبر زدلي تخينم ابزي انفست قبر تخليقه ابزي خطاتو تخليقه نزغت قبر تخليقه زبل هذا ناي حمشته معالتي بتي سيمينارات منقسنا بيك خيد دللو زوم زيغات دما اب كمي كواسو يزدليوم زلو اب حرشاد يزدليوم زلو اب هبت عساد يزدليوم زلو اب توريزم يزدليوم زلو ابيناي عودي كواسو يزدليوم زلو تمنقسي ناتنا رود ماب ناتنا بلان نزي يمثل نسخم دما بزي ابزناتنا منقد اتيخم كتسرعوا تخوليكم كبل انت جميرو ابت كونفرنس كلتراي ابيت انفستمنتات كفصم يغلو كالوت انفسترات دما كالوت كالا زلوما بشت عدي كابيتال زدلي زلو نكسفحو دما انا كمز كامباني سلازلني مساي انفست قبر زلخا كبل سبكاريو حساب ريوخا ابتا حمش معالتي وي قال معالتا بزح بيزنس كايد خل نابنت ابزي دبي ناي قال انفستمنت وي ناي قال خ بحال كله ابتوش ناي بليونات بيزنس يزفصم سلامنتاي اب حدا بوتا كلهم رهيب كام سلازلغا ابو خلقا نيتوركينج انفستمنت كولابوريشنز كل يدفصم سلازي اب 2025 إيرترا نزياك تجبرا بتحتنا يحتت أنا will be willing أنا كم زيجانا إيرترا أبز conferences إن خساتف دس نابلنك خيدة I really hope زيا كنا تازيا تجيرا أمم قط منجسن أمم قطي private sector نزلوا gap كتسبب أبدا جزء بفلاي أوش تزلهم كلاي أوش تزلوا دمك قدامي زيادة أنا تزلوا صراحة نخسفه عدلات كوهبو من قد كرايو نبيك خير خل زغنا بالكلنا سجما بيرترا زلوا سلز رسانا يكون እቲ ፀገም ግን ስራሕ እንተጀሚርና ጥራይ ክፍታሕ ዝኽእል ኣርዲኹም ኣለዎም እንታይ ዝብል ዘረባ ኣሎ ብሽክሌታ ክዘውር ከለኻ ማእሲ ኢኻ ትወድቕ
ኣብ መወዳእታ ትወድቕ ምዝዋር ትጥቕም ሰበልካ ኢኻ ስለዚ ምስቲ ኩሉ ሽግር ካላ ናብ ገለና ኸትካ ካላ እግርኻ ነታ ፔዳል ክትዝውራ ክሳብ ዝሃለኻ ኣይትወድቕን ኢኻ እዩ ዝበሃል ስለዚ ኤርትራ ድማ ክሳብ ሕጂ ትዝውራላ ኣብቲ ምዝዋር ተሓዊሱ ሰብ ወላ ከምቲ ዝደልዮ ምቹእ እኳ እንተዘይኮነ ወላ ብምሉእ ዓቕሚ እኳ እንተዘይኮነ ብንእሽተይ ክፋል ንኽብገስ መድረክ ክኽፈት ኣሎ እዚ ድማ ኣብ መንጎ እቲ ህዝብን ኣብ መንጎ እቲ ሃገርን ይህምሂን ክግበር ክኽእል ኣሎ ናይ ቢዝነስ ኮንፈረንስስ ብብዝሒ ክግበር ክኽእል ኣሎ እንኮላይ ዞባታት በብወገኖም ተወዳዳሪ ዝኾነ ፕሮጀክትስ ከምፅኡ ክኽእሎም ዞባ ዓንሰባ ከምዚ ክገብር ኣሎ ዞባ ጋሽ ባርካ ዞባ ሰሜናዊ ቀይ ባሕሪ ደቡባዊ ቀይ ባሕሪ ዞባ ደቡብ ዞባ ማእከል ኩላቶም ድማ ነናቶም ፕሮጀክትስ ንሳቶም እውን ነቲ ሰብ ንምስሓብ ተበግሶታት ክገብርሎም ነናቶም ቁሾት ዞባታት ከም ዝመስል ጌርካ ነቲ ኢንቨስተር ንምስሓብ ነናቶም ፃዕሪ ክገብሩ ክእሉ I really hope ከምዚ ዓይነት ተበግሶታት ኣብ 2025 ክንርኢ እቲ መንግስቲ ድማ ነዚ ቀዳምነት ይብሉ ክሰርሕ እቲ ናይ ፖለቲካዊ ጉዳይ ሕጂ ናብኡ ክንሰግር ኢና I really hope ናትኩም ሓሳባት ናትኩም ርእይቶ ኣብዛ ነጥቢ እዚኣ ክንርኢ ደስ ይብለኒ መጀመርያ ግን ኣብቲ መጀመርያ ዘይኮነ ቀፂልና ናብቲ ናይ ፖለቲካዊ ጉዳያት ክንሰግር let's go Recent talks between Russian President Vladimir Putin and US President Donald Trump has sparked speculation about a potential shift in global alliances. And this comes at a time when China has been a crucial economic partner for Russia since Western sanctions were imposed following the Ukraine invasion. Now, with the possibility of improved US-Russia ties, China may face uncertainty. Exactly. ከምዚ ንሪኦ ዘለና ዶናልድ ትራምፕ ምስ ፑቲን ሕግብግብ እዩ ዝብል ዘሎ እንታይ ደልዩ ሕግብግብ ዝብል ዘሎ ናይ ራሽያ ኣካይዳ ናይ ፑቲን ኣካይዳ ስለ ዝመሰጦ ወይ እውን ኣብ ዩክሬን ዝገበሮ ወይ ገለመለታት ደስ ስለ ዝበሎ ድዩ ኖ ንቻይና ንምጥፋእ ኩሉ ዋጋ ክገብር ድልው እየ ዝብል ዘሎ ዶናልድ ትራምፕ እዚ እንታይ ማለት እዩ ምስ ራሽያ ኢድን ጓንቱን ኮይነ ክሰርሕ እየ ስለዚ ንፑቲንን ኣብ መንጎ ፑቲንን ፕሬዚደንት ሺን ዝነበረ ፕሬዚደንት ፑቲን ፕሬዚደንት ሺ ዝነበረ ዝምድና ክበትኮ ዶናልድ ትራምፕ አንቂዱ ኣሎ አይ ዶንት ቲንክ ናይ ዶናልድ ትራምፕ ስትራቴጂ ተማማኸርቲ ናቱ ዘንቀድዎ እዚ ንዶናልድ ትራምፕ ስለ ዘመንዎ ጥራይ እምበር ኣነ ዶናልድ ትራምፕ ይፈትዎ እንድየ ግን ክሳዕ ክንዱ ርቀት ዘለዎ ተሓሳስባ ስልቲ ዘለዎ ኮይኑ ኣይስምዓንን እዩ ሶሪ ብሓፈሻ ግን እቲ ናይ ኣሜሪካ ፖሊሲ ኮይኑ ዘሎ ኣብ መንጎ ቻይናን ራሽያን ዘሎ ኩነታት ክበትክዎ አንቂዶም ከም ዘለዎ ኢና ንርኢ ዘለና ክዕወትሉ ድዮም ኣይዕወትሉን ናበይ ገፁ ክወስዶም እዩ ናብ ካልእ ክንገጥፎ ንኽእል ኢና ብሓፈሻ ግን ኣሜሪካ ፒቨት ጌራ ካብቲ ስትራቴጂ ናታ ኣንፃር ፑቲን ትኸዶ ዝነበረ ገሪባ ምስ ፑቲን ኮይና ንቻይና ከተነፅል እያ ትፍትን ዘላ ቻይና ከስቑ ኢሎም ዶ ይወድቁ ኾኑ ስቑ ኢሎም ዶ ኢዶም ይህቡ ኾኑ ምናልባት ሕጂ በዚ ምስ ራሻ ፑቲን መንጎ ፑቲንን ፕሬዚደንት መንጎ ፑቲንን ሽን ዝነበረ ክበትክዎ እናፈተኑ ከለው just one second China may face uncertainty in its strategic calculus. Following the high-level discussions with Trump, Putin is expected to brief Chinese President Xi Jinping on the conversation's implications. Since 2022, China has been a lifeline for Russia, providing essential trade avenues and energy purchases amid sanctions in 2023 imposed by the West. Bilateral trade surged past $200 billion, reflecting China's role in sustaining Russia's economy. However, if sanctions on Moscow ease under So እንታይና ንርኢ ዘለና ኣብ መንጎ እዚኦም ክልቲኦም ኣሜሪካ ሓደ ዓብዪ ኣጀንዳ ኣበጊሳ ከም ዘላ ትሕቶ ካብ 2022 ልዕሊ 20,000 ገዳብ ልዕሊ ራሽያ ምስ ወረደ ራሽያ ከም ሃገር ክትቅፅል ዝኻለት ናይ ቻይና ደገፍ እዩ ከምኡ ገይርዋ ምክንያቱ ቁጠባ ናይ ቻይና ቁጠባ ናይ ራሽያ ንክርመስ እዮም አንቂዶም ሒዞሞ ነይሮም ኩሉ ነገር ኣታዊ ከም ዘይረክብ ዝኾነ ይኹን ቀረብ ናይ ቴክኖሎጂ ናይ ገለመለ ከም ዘይረክብ ገይሮም ክዓፅዎ እዮም ሓሲቦም ነይሮም ኣብኡ ከሎ ድማ እቲ ቁጠባ ክመውት እንተኾነ ቻይና ናይ ቢልዮናት ዝትመን ኢንቨስትመንት ኣንጻር ኣሜሪካ እገዳና ወረዳ ስለ ዝረድአቶም ፑቲንን ራሽያን ኣብዚ እዋን እዚ ቁጠባናቶም እናዓበየ ኣክንዲ ክመውት እናዓበየ ዝፀንሐ ብሰንኪ ናይ ቻይና እዩ ነይሩ ስለዚ ፑቲን ኣብዚ ከመይ ክፃወት እዩ ሕጂ ክርአ ብርግፅ ንኣሜሪካ ሚኑ ንቻይና ክጠልም እዩ ዝብል እምነት የብለይን ኣነ ግን ብሓደ ኮይና ንዕዘቦ ጉዳይ ካውን ኣሜሪካ ኣብ መንጎ እዚኦም ከመይ ገይራ ንፋስ ክትእቱ ተበጊሳ ከም ዘላ ብኩሉ ቀይሕ ምንፃፍ አንፂፋ ድማ ንፑቲን ኣብ ጎኒ ካለና do whatever you want በዛ ሓደ ንፑቲን ከዓሊዎ ይፍትንለው ንብል ኣለና ካብ ራሻ ካብ ቻይና ማለት እዩ በቲ ካልእ እንታይ ይገብርለው እዛ ድራማ እዚኣ ድማ መመሊሳ ትቐፅል ኣላ Tensions with China are running high after a second day of live firing exercises in waters off our east coast. Canberra is demanding answers from Beijing after it failed to provide adequate notice for the dangerous military drills that diverted commercial flights. The Chinese warship lurking in the Tasman Sea is now being closely monitored by both Australian and New Zealand military and intelligence agencies. And for more, National Maritime Safety expert
ሕጂ እንታይ እዩ እዚ ናይ ቻይና መራኽብ ኣብቲ ኢንተርናሽናል ዎተር ዝበሃል ኣብ ፓሲፊክ ኮይነን ዝገብርኦ ዘለዋ ወታደራዊ ልምምድ ከም ሓደ ዓብዪ ድራማ ኣብ ትሽቱሽ ናይ ኣውስትሬልያ መፅያ ከም ዝገበረት ገይሮም ድራማ ይሰርሕሉ ኣለው they know ብሕጊ ብዓለም ለኻዊ ሕጊ ኣውስትሬልያ ኣብቲ ቦታ ትሬኒንግ ክትገብር ትኽእል ቻይና እውን ክትገብር ትኽእል እያ እቲ ትዕቢት ናይ ምዕራባውያን ንኸይተርፍ ግን ንሕና ንገብሮ ኣውስትሬልያ መራኽባ ይኹን ካናዳ ኣብ ኣፍንጫ ናይ ቻይና በቲ ታይዋን ስትራይት ዝበሃል ንከሕልፍዎ ፀገም የብሎምን for whatever reason 277 ልዕልዩ ኪሎ ሜትር ርሒቓ ካብ ኣውስትሬልያ ኣብቲ ፓሲፊክ ኦሽን ትገብሮ ዘላ ትሬኒንግ ናይ ቻይና ግን ሓደጋ ናይ ናሽናል ሴኩሪቲ ፈጢርና ኢሎም ድራማ ይገብርሎ እዚ ድራማ እዚ ብኣሜሪካ ዝህንደስ ዘሎ እዩ ስለምንታይ ንቻይና ኣብ ስፖትላይት ዓማፂትን ከም ገለ ትገብራላ ገለ እናበልካ ላይክ ኣብ ካንሸሎኻ ኣብ ኣፍደገ ካንሸሎኻ ለጊባ ኣብነት ከረዳእኩም ኢለ ኣስመራ ዘሎ ሓደ ሰብ ሓደ ካብ ከረን መፅዩ ኣብ ካንሸሎ ናይቲ ኣብ ኣስመራ ዘሎ ማይ ተማናይ ዘሎ ተፀጊዑ ኣብ ካንሸሎ መፅዩሲ ነቲ ወዲ ማይ ተማናይ ይርብሸኑ ኣሎ ክብል ከሎ ኢና ንርኢ ዘለና እዚ ኸማን ኣቕሪበ እየ ዝነግረኩም ዘሎ እቲ ዲፍረንስ ኣሜሪካ ኣብ ኣፍደገ ቻይና መፅያ ንቻይና ትርብሽላ ክድብልዋ ዘለዎ it's just ብዓይኒ ናይ ዘረባ ወይ ኩንነት ክትሪኦ ከለኻ መስሓቂ ትስራሕ ግን ኣሜሪካ ከምዚ ነገበር ከምዚ ኣሜሪካ ኣብ ዩክሬን መፅያ ራሽያ ዓማፂት ሃገር እያ ደንዳኒት ሃገር እያ ዝብልዋ ዘለው ልክዕ ከምኡ ድማ እቲ ድራማ ሕጂ ብመንገዲ በዓል ኣውስትራልያ ኒውዚላንድ ፊሊፒን ሳውስ ኮርያ ጃፓን እናገበርካ እቲ ድራማ ክግበር ነዚ መፅ ዘሎ 4 ዓመት ድማ ኣንጻር ቻይና ብዙሕ ድራማ ክንርኢ ምዃንና እቲ መንግስቲ ቻይና ድማ ድሮ ምትዕራያት ክገብር ይፍትን ከም ዘሎ ነዚ ኩነታት ዝነዊሕ ከም ዝተፀበይዎ ፍሉጥ እዩ ሃንደ ቦታ ኣይኮነን ዝመፆም ዘሎ ስለዚ ኣብ መንጎ ቻይናን ኣሜሪካን ዝኸይድ ዘሎ ኩነታት ብቐረባ ምዕዛብ ከድልየ እዩ እዚ ሓድሽ ተርእዮ ኣይኮነን ኣብ መንጎ እዚአን ሃገራት ዘሎ ኣካይዳ ድማ ብቐረባ ኣብ ወታደራዊ ዲፕሎማስያዊ ቁጠባዊ ከምኡውን ወላ እውን ኣብ ኣፍሪካ እቲ ኣብ ኣፍሪካ ዝግበር ዘሎ ናራቲቭን ክብርትዕ ምዃኑ ቻይና ንኣፍሪካ ትዘምታላ ቻይና ንኣፍሪካ ትበልዓላ ቻይና ንኣፍሪካ ትምዝምዛላ ዝብል ዘረባ ካበይ ዝብገስ ምዃኑ ክትፈልጡ ክትክእሉ ኣለኩም ፕሮፌሰር ማሕቡባኒ ብዛዕባ እዚኣ ዝበሎ ስምዕዎ The West is saying, you poor countries, you're so stupid. You don't know what you're doing. You're being trapped by China. And that's something that what the West is doing in writing negative stories about the BRI is actually very cruel. Why is the United States and EU launching their infrastructure initiative? ሕጂ እንታይ እዩ ዝብል ዘሎ ፕሮፌሰር ማሕቡባኒ ወዲ ኣውስትራልያ እዩ ብዛዕባ እዚ ናይ ምዕራባዊ ዓለም ኣካይዳ ድማ ብተደጋጋሚ ዝዛረብ እዩ ቻይና ምስ ኣፍሪካ ትገብሮ ዘላ ናይ BRI ኤርትራውን ኣካል ናይቲ ቤልት ኤንድ ሮድ ኢኒሽቲቭ ዝበሃል እያ ምዕራባውያን ሃገራት ብፍላይ በዓል ኤውሮጳ ፍጹም ቅዱስ ሕፍረት ዘይብሎም ሃገራት ንኣማኢት ዓመታት ገዚአን ጨቁነን ሰሪቐን ንኣፍሪካ መዝሚዘና ከይኣቕላ ክሳብ ሎሚ ዕድል ዘይሃባ ነታ ኮንቲነንት ምስ ቻይና እንካን ሃባን ንግዲ ምስ ጀመረት ተብልዋ ኣሎ ቻይና ንኣፍሪካ ትምዝምዛላ መሳኪን ኣፍሪካውያን ከነጥሕነኩም ኢና ንሕና ንቻይና ውፅዋ ይብሉና ኣለዉ ዓመታት ምሉእ ዝሰረቐካስ ከጥሕነካ የክብለካ ከሎሲ ኣፍኮርስ ከምኡ ኢልዎም ከሎ ኣሚኖምሉ ነቲ ናቶም ቢያቲ ዘልምፁ መሊኦም ኣለዉ ተቃወምቲ ዝበሃሉ ናይ ኤርትራ ሕጂ ረይዎም ዩኒፖላር ወርልድ ከጥሕነና ኢሎም ኣፎም ከፊቶም ይርድእዎ ድማ ይርድእዎን ብዛዕባ እዮም ክዛረቡ ዝውዕሉ ንዓመታት ዝገዛእካን ዝምዝምዘካን ዝነበረ ሓይሊ ሕጂ ድማ ምስ ቻይና ብሽርክነት ንኸይትሰርሕ ክዓግተካ ክፍትን ከሎ ቻይና ብብረት መፅያ ወይ ብታንክ ወይ ብመራኸብ ኩናት መፅያ ኣይኮነትን ኮንትራት ፍርም ትብሎም ንኤርትራ ይኹን ንኣፍሪካ ልክዕ ከም ካልእ ብነፋሪት መፅኦም ኣብ ሓደ ጣውላ ኮፍ ኢሎም እንካን ሃባኒ እዝን ክንገብር ንኽእል እዝን ካብ ክንወስድ ኢና የስ ኢሎም ከኣፍሪካውያን ፈሪሞም ይሰርሑ ኣለዉ በንፃሩ ናይ ኤውሮጳ ብፍላይ ናይ ኣሜሪካ መፅኦም ነዳዲ ናይ ኤርትራ ከነውፅኦ እንደለና ይብሉኻ ነዳዲ እንተለዎ ናይ ኤርትራ ማለት እዩ ሕራዮ ከመይ ክንገብር ዝበልዎ ኩሉ እቲ ነዳዲ ከነውፅኦ ኢና ይብልዎ ብከምዚ ድማ ክንሸጦ ኢና ይብሉኻ እዚ ዳ ንዓይ ወፃንን እንድሕር ኢልካ ኸ ነቲ ኣብ ስልጣን ዘሎ ፖለቲከኛ እንታይ ይብልዎ ነዛ ኩርስኻ ትደልያ እንድሕር ኮይንካ እሺ በል እንተደየለ ነዛ ኩርስኻ ክንብንቁረካ ኢና እዮም ዝብሉ ኣብ ኣፍሪካ ከመይ እዮም ዝብሎ ብሕፅር ዝበለ ዘረባ ሶማልያ ኣብነት ውሰዱ ኣብ ስዒድ ባረ ካብ ስልጣኑ ክእለ ከሎ ኤግዛክትሊ ከምኡ እዮም ኢሎሞ ነዳዲ ነይርዎ እቲ ሃገር እቲ ነዳዲ ንሕና ብዝመስለና ክነውፅኦ ኢና ኢሎሞ ተደየለ ግን ክንብንቁረካ ኢና ኢሎሞ ናናና ነዳዲ ናተይ ክሰርቁ ኣይፍቀደልኩም እየ ኢሎም ድራማ ፈጢሮም ሶማልያ ኣብዚ ሕጂ ዘላ ትሕንፍሽሻት እያ ሃገር ድሕሪ ሃገር ኣብ ኣፍሪካ ድማ ደሰይም ኬዝ ኢና ንርኢ ናይጀርያ ማዓት ነዳዲ ኣለዎ ስለምንታይ እቲ ሃገር ድኻላ ክሳብ ሕጂ ምክንያቱ ብብልሽውና ስለ ዝጠፍእ ነዳዲ ንረብሓ ናይቲ ሃገር ስለ ዘይውዕል ምስ ቻይና ዝሰርሓ ሃገራት ግን ቀልጢፈን ትሕቲ ቅርፅናተን ይዕረ ርሑቕ ኣይንኸይድ ጎረቤትና ኢትዮጵያ 67 ዓመት ዩኤስኤድ ዝበሃል ናይ ኣሜሪካ ቢልዮናት ገንዘብ ሂባ ነይሩ ሓንቲ ፅርግያ ግን ኣይነበራን ጓሓፍ ሃገር እዩ ነይሩ
ቻይናውያን ምስ መፁ ግን ኩሉ እዚ ተዕተቅርፂ ንሪኦ ዘለና ኣብዚ ሕጂ ቻይናውያን ዝሃነፅዎ እዩ ስለምንታይ ቻይና እንካን ሃባን ክብሉ ከለዉ እቲ እንካናትካ ብትክክል እዮም ዝሰርሕዋ ኣሜሪካ ግን ዝሰርሐቶ ፅርግያ የለ ዩኒቨርሲቲ የለ ሕክምና የለ ገለ የለ ዩኤስኤድ ቢልዮናት ገንዘብ ከም ዝህብ እዩ ዝበሃል ወረቅ እቲ ዝብልዎን እቲ ኣብ ግብሪ ንሪኦ ዘለና ብሓደ እንድሕር ኮይኑ ንእሽተይ ኣብነት ክበኩም ኣብዚ ኣብ ካልእ ከማን ከሪአኩም ሓሲበ ነይረ ሃይቲ ዝበሃል ኣሎ በዚ ከባቢ ኣሜሪካ ፀለምቲ ዝቕመጡ ሃገር እዛ ሃይቲ ትበሃል ኣብ 2010 መንቅጥቃጥ ምድሪ ነቲ ሃገር ብጣዕሚ ሃሲዋ ሽዑ ኩሉ ሰለብሪቲ ኣብ ሆሊውድ ዘሎ ይኹን ኣብ ዘበነ ኦባማ እዩ ገለመለ በዓል ቢል ክሊንተን ሂለሪ ኩሉ ኣቶም እናጨፈሩ መዓት ገንዘብ ኣዋፂኦምላ ንኣብነት እቲ ዩኤስኤድ ዝበሃል 4.4 ቢልዮን ገንዘብ ተዋሂብዎ ነቲ ሃገር ንከልምዓ ክንደይ እስከ ካብዚ ናብቲ ሃይቲ ዝበሃል ሃገር ከይዲ ይብሉ ኣሎ 2% ካብቲ ኩሉ ዝተዋህበ ገንዘብ ኣብቶም ኣብ ቴንዳታት ዝነበሩ ህዝቢ ክብዎም ጀሚሮም 56% ናይቲ ገንዘብ ተጠውዩ ኣብ ኢድ ፖለቲከኛታትን ናይቶም ፋውንዴሽንን ገለመለ እንዳ ሂለሪ ክሊንተንን እንዳ ክሊንተን ፋውንዴሽን ዝበሃል ብብዝሕነት ሃገር ከም ዝሰረቀ እዮም ዝነግሩ ጀርት ሸልተር ኣድረስ ባት built just 6 homes ንኣብነት እቲ ሬድ ክሮስ ዝበሃል ዘሎ 130 ሰባት ከትሕን ገዛውቲ ክሃንፅ ምዃኑን ኢሉ ቃላት እዩ 6 ገዛ ጥራይ ከም ዝሃነፀ እዮም ዝነግሩ ዘለዉ ተሓታትነት የለ ገለ የለ ደንቀነ ግን ኣብ ዘበነ ዶናልድ ትራምፕን ኢሎን ማስክን እዚኣ ዘረባ እዚኣ ትዘውራላ ስቂልና ክንሪኣ ይኮናን ብምባል ራይዋ ዛ ሕጂ ኣሜሪካ ብልሽውና የብሉ መራሕቲ ናይ ኣፍሪካ ጥራይን ብልሽውና ዘለዎም ኢሎም እዮም ዝምህሩና ነይሮም ገስወት ናንሲ ፔሎሲ ትበሃል ብፀጋም ዘላ ፖለቲከኛ ወርሓዊ ደሞዝናታ 223,000 እዩ ዓመታዊ ደሞዛ ሶሪ ኣብ ዓመት 223,000 እያ ትኽፈል ሰነተር ናይ ኣሜሪካ እያ ዲሞክራት ድማ እያ ሃብቲ ናታ ኸ ክንደይ እስከ 202 ሚልዮን በዚ ደሞዝ እዚ እዚ ደሞዝ ናታ 5 ሳንቲም ከይበልዐት ኣብ ባንኪ ጥራይ እንተትእትዎ ክንዲ ዝኸውን ኣይክእል እቲ ገንዘብ ካበይ መፅኡ ብልሽውና ሓደ ሰብ ኣብ ቤት ፅሕፈት ዝሰርሕ ኣብ መንግስቲ ዝሰርሕ እቲ ገንዘብ ናቱ ካበይ መፅእ ካብ ደሞዝ ክመፅእ ዝግብኦ ከምኡ ከምዘይኮነ ብልሽውና ዝበሃል ኣሜሪካ ሽንቁ ሂሮም እዮም ኣብ ሎቢስት ተገለዱ ተባሂሉ ካልእ ናይ ወላ ሪፐብሊካን እቲ ሚች ሚኮነል ዝብልዎ ረይዎ ተኻላይ ዘሎ 200,000 ደሞዝን ዓመት ሃብቲ ናቱ 95 ሚልዮን ብፍላይ እቶም ዴሞክራትስ ብልሽውና ከም ዘለዎም ረኣዩ ሳላሪ ናይቲ ቻክ ሹመር ዝብልዎ ናይቶም ማይኖሪቲ ዝበሃል ናይቶም ዴሞክራትስ ሓላፊ እዚ እውን ደሞዝ ናቱ 210,000 እዩ ንዓመት ሃብቲ ናቱ ኸ 75 ሚልዮን ከምኡ እዚኣ ሳላሪ ናይዚኣ መን ኢኻ ትብላ ኤሊሳቤት ዋረን ትበሃል ድማ ጥቃ ኢሎን ማስክ ዘላ ደሞዝ ናታ ኣይዶነቲ ደሞዞም ስለምንታይ ዝፈላለያ ኩሎም ሰነይተርስ ከለዋ ይርዳዕኒ ግን 285,000 ደሞዝ ኣለዋ ይብላ ኣሎ ሃብቲ ናታ ድማ 67 ሚልዮን ናይታ ቅድሚት ዘላ ልዕሊ 4 ዓመት ኣብ ፖለቲካ ስለ ዝፀንሐት ሃብቲ ናታ ላዕሊ ከይዱ ዘሎ እንታይ ኢሉ ኢሎን ማስክ እዚኦም ሰባት እዚኣቶም ክፍተሹን ክምርመሩን ክኽእሉ ኣለዎም ካበይ ስለ ዝመፀ እዩ ዝኩሉ ሃብቲ ብኻላ ዘራርባ እቲ ብልሽውና ኣብ ኣፍሪቃ ዝግበር ዝነበረ እቲ ዩኤስኤድ ዶ ትገለዶ ድብልዎ ዝነበሩ እቲ ገንዘብ ናብ ኣፍሪቃ ኣይኮነን ዝኸይድ ነይሩ ዘይሩ ኣብ ጅብኦም ዝምለስ ነይሩ ነዚ ነገር እዚ ድማ ንኣፍሪቃ ኩሉ ግዜ እቲ ገንዘብ ናብዚኦም ክመፅእ ከሎ ነቶም ኣፍሪቃውያን መራሕቲ ወይ እውን ነቶም ናይ ኤንጂኦ ሓለፍቲ ብልሽውና እናምሃሩ ኣብ ኢዶም እናኣተኣተው እቲ ምዕባለ ዝበሃል ኣብ ኣፍሪቃ ንኸይመፅእ ኣፍሪቃ ድማ ኩሉ ግዜ ናይ ድኽነት ቦታ ኮይና ንኽትነብር ዝሰርሑ ዝነበሩ ሓይልታት ምዃኖም ኢና ንርኢ ዘለና ስለዚ እዚ ኣስተውዒልካ ምርኣይ ከድሊ እዩ ከምቲ ንሳቶም ዝምህሩካ ዘይኮነ ንኩሉ ነገር ኣስተውዒልካ ምርኣይ የድሊ ንሕና ድማ ነዚ ኢና ክነፍልጥ ንደሊ ዘለና I can assure you, if China hadn't launched the BRI, United States and EU would not have launched an infrastructure initiative. So this is why it's important not to listen to the Western media on BRI because it is completely unfair and jaundiced. And if you had asked Donald Trump, do you have time to develop African countries? Western media has pushed the idea that China's Belt and Road Initiative, or the BRI, is just a giant debt trap. But is that really the case? If it was such a bad deal, why have over 140 countries out of 193 signed up for it? Clearly there's more to the story. Donald Trump. So ብሓፈሻ እንታይ ይብላ ኣሎ ኣሜሪካን ኤውሮፓን ዝገብርዎ ንቻይና ንምፅላም ዳኣምበር ንኣፍሪካ ክጠቕሙ ኢሎም ኣይኮኑን ሃገራት ናይ ኣፍሪካ እቲ ዝበለፀ ትሕተ ቅርፂ ክረኽባ ዝኽኣላ ቻይና ኢንቨስት ክትገብር ምስ ጀመረት እዩ ስለዚ እዚ BRI ዝበሃል ንዑ ንምብልሻውቲ ሚድያ ናይ ምዕራባዊ ዓለም ደይ መደይሉ ፕሮፓጋንዳ እዩ ዝገብር ዘሎ መንእሰይ ናይ ኣፍሪካ ድማ ክሰምዖ የብሉን ክጥንቃቅ ክኽእል ኣለዎ ካብዚ እንተደይ ተጠንቂቑ ድማ ኩሉ ግዜ ግዳይ ናይቲ ንሳቶም ዝደልይዎ መፃወድያ ኮይኑ ክነብር እዩ ዝብለና ዘሎ ፕሊዝ ሊስን ኬርፉሊ ነገራት ከምቲ ንሶም ዝዛረብዎ ዘይኮነስ ታቡ ዝወፀ እዩ እቶም ቀደም ንኣፍሪካ ንኸይትምዕብል ለይቲ መዓልትን ዝፅዕሩላ ዝነበሩ ሎሚ እቲ ሽግር ናብኦም ክመፅእ ከሎ ድማ ናብኣ ንስገር ሕጂ So Europe has a lot on its plate. Its leaders are in a huddle.
Some are heading to Washington, but some have adopted a different strategy. You see, for years, Europe depended on the US as its security guarantor. Those guarantees seem to be gone. So European nations are boosting their defense spending. ኤሮፓ በንጻሩ እተቀደም ምስ አሜሪካ ተጎራቢቶም ከም ድልየቶም ይዕንድሩን በረቅረቅ ይብሉ ነይሮም እንተሎሚ አሜሪካ ቀይሕ ካርድ ክትቦም ከም ዝደለየት ተረዲዎም ስለዘሎ ከመይ ጌርና ነፍስና ነጥሕን አበይና ንኣትዎ ብምባል ገሊኦም ንዋሽንግተን ሪጋ ሒዞም ኣሎ በጃኻን ዶናልድ ትራምፕ ይቅረበለልና መሓረና እግርኻ ክንልሕስ ፑቲን ከም ኢልዎም ነይሮም ዋሽንግተን ከይዶም እግሪ ናይ ሓድሽ መራሒ ናይ አሜሪካ ክልሕሱ ምዃኖም ፍሉጥ ኢሉ ነይሩ ልክዕ ከም ከልቢ ኣብ ቅድሚ ዋኑ ጭሩ ንላዕሊ ገይሩ ወለቕ ዘለቕ ዝብል ልክዕ እዚኣቶም ድማ ከም ከልቢዮም ኣክት ዝገብሩ ኣብ ኣሜሪካ ክኸዱ ከሎ ቃል በቃላይ ከም ኢልዎም ፑቲን ቅድሚ ትራምፕ ምስተመረፀ ገና ስልጣን ከይሓዞ ከሎ ከም ኢልዎም ከምኡ ክገብሩ ምዃኖም ፍሉጥ ኢልዎም ስለዚ ገሊኦም ድማ ብከምዚ ዶናልድ ትራምፕ ክፈትወና ስለዘይክል ምክልኻል ናትና ክንሕይል ኣለና ብምባል ድማ ናቶም ጉዕዞ ጀሚሮም ኣለዉ ኣብዚኣ እስከ ሓንቲ ስፔሻል ዝኾነት ሪፖርት ረኺበ ነይረ ብፍላይ ጉዳይ ናይ ዴንማርክ ኣብ ግምት ብምታው ሓደ ፖለቲከኛ ዝበላ ስምዑ everything we could to be the friends of the United States and now they treat us this way. We focused everything on Ukraine and Russia and now we're being basically threatened from behind, you know. There's nobody who dares say a critical thing about the United States, also not in the ሰዚን ትሪዎ እንደለኹም ኣብ መንጎ መራሕቲ ናይ ኤውሮጳ ዝበሃላ ዘላ እንዴን ታይዳ ኣሎ እዚ ኩሉ ድበልኩምና ንገብረልኩም ነርና ቁጠባና ነበላሽ ነርና ንዓኹም ኢልና ኩሉ ነገር ንገብር ነርና ካብ ራሻ መፅኡ ንቁጠባና ዝጠቅም ዝነበረ ነዳዲ ገዲፍናዮ ምስ ቻይና ዝነበረና ንግዲ ጠጠው ኣቢልናዮ እንታይና ክንገብር ንደሊ እዚ ኩሉ እናገበርና ድማ ትጠልሙና ኣለኹም ናበሉ ምኒን ክብሉ ጀሚሮም ኣለዉ ኤውሮጳውያን እዩ ዝብሎም ዘሎ ይስዕቆም ካለ ሓቂ እዩ ምክንያቱ ብፍፁም ንናይ ኣሜሪካ ኣካይዳ ኣብ ግምት እዩ ወይ እውን ነቲ ናይ ፖለቲከኛ ናይ ኤውሮጳ ዝነበረ እዩ ብጣዕሚ ኣገዳሲ ስኮላር እዩ ኤውሮጳውያን ነፍሶም ዝኽኣለ ፖሊሲ ንክገብሩ ካብ ዝገትፍዎ ንኣሜሪካ ድማ ክትሃስዮም ከላ ትጋገይ ኣለኺ እዚ ጌጋይ ንዓና ይዋፃናን እዩ ምባል ካብ ዝገትፍዎ ዘበናት ኮይንዎም እዩ ኣሜሪካ ግን ቀደም ብኢድ ኣዙር ትሃርሞም ተነይራ ሕጂ ብቐጥታ ክትሃርሞም መፅያ ከም ዘላ እዩ ዝብል ዘሎ ስምዕዎ ክትግረሙ ኢኹም definable way a democracy anymore. And one of the first things he said was, I'm going to take Greenland. I need Greenland. We need Greenland for first economic security, he said, and then he said national security. Economic security means all the minerals that you can find in Greenland. I take my Danish government basically saying, oh, if you want Greenland, we are willing to discuss some kind of cooperation, you know, instead of saying... So, ريبو تي هنا بحكي خاطر كمان تزرب سمع خلاها. So انتهي لهم دونالد ترامب أنا جرينلاند دليل لخويلو. وا كم يجر كان حنت الأولوية حجر كمزي إثيوبياويان سي حسب ندل لنا مزبلنا انتهي بلون هنا انتهينا نبلهم زلنا حمد رقيبكم حسب ناتكم ما يكون ولا نحت إنه ما يكون ناتنايو إرترا خميات بلدلا دنمارك انتهي لاتو اوكي بخمي خد لي خايو لولاونت انترناشونال حقي تحصل ليلهم كنت ترير تقاومون ترير زغونه سقمتي زرباك زرب دفتنو اوكي انتهي مالت كايدا ناي بلب خادي خادو كل سما معنا خليناكم سخا سلامتكم تبلالغا نتناتهم استراتيجيكاو ربحا وين انتخونه ولا نلولاونتهم كتحسن زغل اوروبا تطويلهم تقاقل لها قبلو بعفهم تكبر كالني بعفهم وانكم قبلو زخولو ما راح تكون بمبالي دشك على اللوم زلو حكي دما اب كله أمريكا زغبرتو تغوربيتهم زخدو دامبر ناتهم بوليس هاليو ما يفلتني اتني كولر زلو وند بحالنا ابنت يوكي وسدو زغدده اتزغدده هاجر دارغا تغوراباتنا أمريكا زغونه يوكي زحيا لي وتدرا عقم لو تبلو يوكي ندحر قينو اتزياده تماريخ زلونا بأمريكا دما يوكي so again اوروبا strategic autonomy ويون لولاونت بحال كابد شط وانا ويهم غيرهم ግን ምስ أمريكا تغوربيتهم ما يفلتون يم نيرو forget about it sir. This is a violation of sovereignty. You may think, I'm sorry to point it out to Mr. Trump, that you're trying to take the world's largest island by force. You have explicitly said you cannot exclude force. And the Danish government is so unprepared, so irresponsible, including its low-level intelligence service, that it seems to have come as a surprise that Mr. Trump 2.0 would raise again. You know, it's not the first time. He raised this issue in 2000, where was it, 18 or 19? He said, I want Greenland. So, انتهي ذبل زل, oh my God, أبيك سمعوا من نزيهم نوح وانيهم كحميلو ما مخيرهم ممكن اتي الليتنا أوروبا زدنزي دنزيزو سلو زخوني بزعبازك حسب هيكلني نيري بلالو دنمارك سي completely زخوني يخون مدلاو زي بالله ولا حنت زي نبرا by the way تا أمونغو كلت سلسة كنشو زلوا تا بساقام زلا نا European Union Foreign Policy حلافيتيا كايا كالاس بال تا أمونغو زلا ناي دنمارك برايم مينستر زلا قد محاد عمل تايس كتب لنيرا كل أسوار ناي دنمارك أم خازينو زلا ببولو
ንዩክሬን ክበየ ትብል ነይራ ዝኾነ ይኹን ኣፅዋር ኣብ መኻዚኖና ዘሎ ንዩክሬን ክንበይና ከማና ድማ ካልኦት ክኾኑ ኢላ ኣብነት ይጥቀሙላ ነይሮም እንታይ ማለት እዚ ስለያ ናቶም እንታይ ዓይነት ሴኩሪቲ ፀገም ክመፅኦም ከም ዝኽእል ዝሓስብ ኣይኮነን ዶናልድ ትራምፕ ግን ሓድሽ ኣይኮነን ዝሓሳብ እዚ ኣብ 2018 ድሮ ግሪንላንድ ተድልየኒ ኢሉ ነይሩ ከምዚ ሎሚ ግን ደገፍ ናይ ህዝቢ ነበሮ ብብልሽውና ዶ ብገለዶ እናበሉ ድከቱ ኣፅቂቦም ዶ ስለ ዝነበሩ ሲሪየስሊ ክዛረበሉ ይከኣለን ነይሩ ስለያ ናቶም ዝሰርሕ ነይሩ ዝኸውን ግን ይብላ ኣሎ ዶናልድ ትራምፕ ብዝለዓለ ናይ ህዝቢ ደገፍ ይመፅእ ስለ ዘሎ ድሮ ምድላዋት ምገበረ ነይሩ ኢልካ ብፍጹም ኣከምኡ ዘሎ መንግስቲ ስለዘይኮነ ግን ሃንደበት ዶናልድ ትራምፕ ንመጀመርያ ምስ ተዛረበ ዝሕዝቦን ዝጭብጥዎን ጠፊዎም እቶም ኣብ ጎኖም ዘሎ ኤውሮጳ ድማ ዓቕሚ ስለ ዘይብሎም ኣይኮነን ንክቃወሙ ክዛረቡ እውን ኣይከኣሉን ስለዚ እቲ ዘሎ ኩነታት ድኽመት ክሳዕ ክንደይ ሓደጋ ከም ዝኾነ ካብ ኤውሮጳ ኢኻ ክትመሃር ትኽእል ኤግዛክትሊ ንኤርትራ ድማ ከምዚ ዓይነት ዝተዳኸመት ሃገር ኢትዮጵያ ክንወረክ ኢና ወይ ዓሰብ ክንወስድ ኢና ምስ በልካዮም ራዕራዕ ኢሉ እቲ ህዝቢ ኦኬ ዓሰብ ጥራይ ውሰዱ ካልኣይ ትውሰዱ ዝብል ዓይነት ሃገር ክንከውን እዮም ዘሉና ነይሮም የስወት مش عسب كتوسط أديس أبا ونكترغبي كونكان زبل منجسن حزبن سراويتن يزالو إيرترا تيبيكال إيرتراوي بفلاي هاجراوي أبي أحمد عسب كوسيد يقبل كلن تايزبل إيرتراوي زه هاجر جاك تفرس على وايزبل that shows confidence in إيرترا أب سراويتو سلزا أمن أب منجسن سلزا أمن أب حزبو سلزا أمن أبي أحمد عسب متي خوزاي دي كونسي نحنا نأدي سابا خيرنا نسابا خنا عليهم لنا يزبل زال إيرتراوي That is pure confidence. هذا سبب نسيت أمام تقينه. لا يخان تايلو فكيري يكون زريكا. أنت أكيد جبرت تغلي زريكا. ترجعني؟ سلزي exactly اليوم أوروبا إنش لو زي بلو ما الحاست راي سلزي قانون لك كم تمي تبيا مالتي معندارن مزرابن تدي كوينو أب جبري زتشبت حيل سلزي نبرة. دونالد ترامب كزارم زجمرة رعرعتي ومالتي. لحد حدهم كمان كده نزانا أي دونالد ترامب 4 جزيدي 5 جزيه نجرينلاند خوازينا كل كله ناي فرنسا ما راح يتزاربنا له وحيت وايتم دبلالو ناي انجليز كمو ناي جرمن كمو ناي زخون يزاربون يمزلو because يفريهم نبعلم تايزر يكازي ساع كندي عبد خامنت تمركسه منغستات تمسريتو خمزلو This time he raised this issue in 2000, where was it, 18 or 19, he said, I want Greenland. Essentially, it's a large real estate deal. A lot of things could be done. It's hurting Denmark very badly because they're losing almost $700 million a year carrying it. So they carry it at a great loss. And strategically for the United States, it would be nice. Now, the Prime Minister, the Foreign Minister, and the Defense Minister is taken aback. You should see the body language of these people at press conferences. The eyes somewhere else because this is really unpleasant. We've done everything we could to be the friends of the United States, and now they treat us this way. We focused everything on Ukraine and Russia, and now we're being basically threatened from behind, you know. I think this applies basically to all of Europe. Europe has been Ukraine and Russia, and now we're being basically threatened from behind, you know. I think this applies basically to all of Europe. Europe has been absolutely, irresponsibly, stupidly submissive to the United States for 60 years. At everything the United States. So, Europa amma wadata ziyata اتفانتاناتهم كوينا زلا ني سس عمد بوحدو لليرجن نزن زحلفا 3 عمد ابتن زحلفا كو سراويت ونيروم كساب شنشات من تسعان حبر سوفيت ساب زودق سراويت نيروم ابزي زحلفا 3 عمد 35 عمد كوينو زلو جن إيدهم زحبو زترمس حيل كوينهم سلزنا برو كبغيون منين كبلون داي يقولون بر أنصار أمريكا هاي كونن سقمتن غوزدو نكحسبوه ونفرهو نكحسبوه يزبلكم سلامتاي بس أمريكا موت أرض رادي كونسي مسراش شافت يرمز الله بأسن كلولاون ويون متفنانن أمريكا مسؤوم كم زلا سلزا أمنزنا بريم سلزي أمريكا تزيلا ويون أمريكا خدت فهم تجميرا اتمسراشا فتيرو مزلو أمريكان خيط هربهم ترى كونسي اتمسراشا زريهم مزلو حوي مزيو كيف ينجرم يمدفر زلو that's why أوروبا ملو بملو زتمارخن إيدو زهبن حيلو خيني خير له أما ودات حيل تزيب الكادمة كم زحجن رياز لنا حنوق انتا يوتس عفرا يوتس إيرترا دما هي وابنات يابزي حيل خاك إبكام خاد ساكن دي أقدا سنة كم زلو نزيها يبنا شعونا بأفريقيا نسكرنا In what could be the largest cryptocurrency theft in history, Dubai-based crypto exchange Bybit reported that hackers stole $1.5 billion worth of Ethereum from its digital wallet. The attack has shaken investor confidence and also reignited concerns over crypto security. Bybit's founder, Ben Zoho, assured users that their funds were safe and that the company would refund all affected customers.
So ሓደ ናይ ክሪፕቶ ፕላትፎርም ዝኾነ ብፍላይ ኣብዚ ናይ ዩቱበርስ ብዙሕ ግዜ ሪኮሜንድ ዝገብርዎ ባይቢት ዝበሃል ፕላትፎርም ካብኡ ከባቢ 1.5 ቢልዮን ዶላርስ ከም ዝተሰርቀ እዩ ዝንገር ዘሎ ኢተሪየም ቱ ሃከርስ ካብቲ ኢተሪየም ዝበሃል ከም ዝተወስደ ኢና ንርኢ ዘለና ብሓፈሻ እቲ ፕላትፎርም ነቶም ዝተሰርቀሎም ክመልስ ምዃኑ እዩ ዝንገር ዘሎ which is really good ጽቡቕ ዝኾነ ተበግሶ እውን እዩ ኣብ ክሪፕቶ ዓውዲ ግን ነዛ ዘረባ እዚኣ ንግረ መንገደይ ከምፃ ስለ ዘለኹ ክሪፕቶ ዋና የብሉን ብፍላይ በዓል ቢትኮይን ንበይኑ ዋና የብሉን ኣመሓዳሪ የብሉ ማናጀር የብሉ ሲኢኦ የብሉ ወላ ቦርድ ኦፍ ዳይሬክተርስ የብሉን ብኻላ ዘራርባ ቢትኮይን ናትካ ኣብ ውሑስ ቦታ ተደይ ጌርካዮ ቅበፆ እዩ ብምስቱ ዓለም ብምፍላጥ እንተደይ ጌርካዮ ክትጥንቃቅ ክትከላ ኣለካ ብዙሓት ሰባት ብዛዕባ ወለት ማሃረና ይብሉኒ ወለት ንሽተ ጌጋ እንተፈፂምካ ትገንዘብካ ንሓዋሩ ጠፍዩ ማለት እዩ ቢካዝ ንዑ ሪካቨር ክትገብሮ sophisticated ክእለት ክህልወካ ክኽእል ኣሎ ዝበዛሕኩም ሰባት ድማ ኣብዚ ብዝተፈላለየ መንገዲ ሰባት ደው ኢሎምልኩም ኣብ ክሪፕቶ ኣብ ገለ መለ ኢንቨስት ዝገበርኩም ብብዝሒ ኣብ ወሳብ ትሰድሉ ኢኹም እቲ መልእኽቲ ክመፀኒ ከሎ ኣነ ድንጋፂ ዘይኮነ ሕርቃን እዩ ዘምፅኣለ ሕጂ ምክንያቱ ብዙሕ ግዜ መጠንቀቕታ ሂብና ኣብዚ ቻነል እዚ ካልኦት እውን ሂቦምኩም እዮም ቴሌፎን ደው ኢሉ ገንዘብ ንዓ ኣነ ከውፍረልካ ዝብላካ ነተን ዘለዋካ ገንዘብ ክሰርቀካ ዝደሊ እዩ ደው ኢሉ ንዓ ገንዘብ ክባካ ዝበሃል የለን ኣብ ዓለም ንዓኻ ዝደውሉ ምክንያት የብሉን ብቐሊሉ ገንዘብ ክረክብ ዝኽእል ተኮይኑ ደው ኢሎም እልፊ ፀዓዱ ክንደይና በቃ ነዚ ኤርትራዊ ድማ መፃወት እዮም ገይሮም ስለምንታይ ንዓኻ እንተሰሪቆምካ ፌስቡክ ናትካ ኣትዮም ነቶም ኩሎም መሓዙትካ ድማ ይፈልጥዎም እዮም ንዓታቶም ድማ ከመይ ገይሮም ከም ዘሽክዕዎም ይፈልጡ እዮም ስለዚ ፕሊስ ተጠንቀቑ ቴሌፎን ደው ኢሎም ገለመለ ዝብልኹም ቢትኮይን ነይርኒ ከምዚ ኢሉ ወሲኹ ንኸውፅኦ ከምዚ ገንዘብ ሃቡኒ ሃብ ይብሉን ኣለዉ ክሬዲት ካርድ ሃብ ይብሉን ኣለዉ ክሰርቁኻ ስለዝደለዩ ክሰርቁኹ ስለዝደለዩ እዮም ብኸምኡ ገንዘብ ዝርከብ ነይሩ ተዝኸውን 8 ሰዓት ረሃፅካን ኣብ ጉልበትካን ግዜኻን ተጥፋኣሉ ስራሕ ይመሃለወን ነይሩ እቲ ንዓኻ ዝድውል ዘሎን ፅሑፍ ዘሎ እውን በዓሉ ክወስዶ ምኻለ ስለዚ ተጠንቀቑ ክሪፕቶ ውፅኢት ኣለዎ ዕቤት የምፅእ ኣሎ እንተበልና ላግፁ ይኮነን ፈሊጥካ ኣስተውዒልካ ብትክክለኛ መንገዲ ተደይ ግደፎ ይትረፍካ እተን ዘለዋካ ገንዘብ ሒዝካ ዘለወክ ገንዘብ ሒዝክ ኺዲ እዚኣ ጥራይ ሪኮመንድ ክብለኩም ዝደሊ ሕጂ ናብቲ ኔክስት ቶፒክ ናተይ ክሰግረ It's a very important ኩሉ ሰብ ኣስተውዒሉ ክኸይድ First time, the UN Security Council has condemned Rwanda for backing the M23 rebels in the neighboring Democratic Republic of Congo. The Council has strongly denounced the ongoing offensive and called on Kigali to immediately withdraw its troops. According to UN experts, the M23 group, supported by some 4,000 Rwandan soldiers, now controls large swaths of eastern DRC, which is a region rich in natural resources. Banking services. Local bank sectors as proxy to enforce cash, which is a scarce commodity, increasing 1,000 people. We've observed a large number of ብሓፈሻ እንታይ ኢና ንርኢ ዘለና እዚ ዲአርሲ ዝበሃል ሃገር መፃወቲ ካብ ዝኸውን ነዊሕ እንዲ ኮይኑ ግን ኣምላኽ ሃብቲ ሃበና ወይ እውን ተፈጥራዊ ሃብቲ ሃበና ኢልካ ይኮንካን ክትፅሊ ዘለካ እንታይ ደኣ ነቲ ዘለና ሃብቲ ንክጥቀመሉ ሓይሊ ሃበኒ ኢልካ ኢኻ ክትፅሊ ዘለካ ምክንያቱ ተፈጥራዊ ሃብቲ ነዳዲ ድዩ ገለመለ ድዩ ክንዲ ዲሞክራሲያዊት ሪፓብሊክ ኮንጎ ተፈጥራዊ ሃብቲ ዝተዋሃበ ሃገር የለን ክንደኣ መከራ ዝፀገበ ህዝቢ ድማ ክንዲ ናይ ኮንጎ ህዝቢ መከራ ዝፀገበ ድማ ኣብ ዓለም የለን ስለዚ ዘለካ ፀጋታት ሃገር ተዘይብልካ ፅቡቅ ፖለቲካ ተዘይብልካ ፅቡቅ መንግስቲ ተዘይብልካ መርገም እዩ ዝቕየር ሃብቲ ናትካ ኣጠቃቅማ እንተዘይኪልካሉ ኢሚድየትሊ ናብ መርገም እዩ ዝቕየር ኣብ ኮንጎ ድማ ንሪኦ ዘለና ካብ መርገም ዝገደደ ኢና ንርኢ ዘለና ሩዋንዳ ንእሽተይ ሃገር እዩ ዌል ኦርጋናይዝ ስለዝኾነ ነቲ ምብራቃዊ ክፋል ናይ ኮንጎ M23 ዝበሃሉ ሩዋንዳ ምሶም ከም ትሕወስ ዘላ እዩ ዝንገር ብዙሓት ክብሉ ከለዉ ግን እቲ ንሩዋንዳ ኢሉ ዝኸስስ ዘሎ ኣካል ንባዕሉ ብካሊእ መንገዲ ዝሰርቕ ዘሎ እዩ ኣብ መንጎ ሰረቕቲ ዘጋጥም ዘሎ ባእሲ ምዃኑ እዮም ዝነግሩ ሩዋንዳ ኣይገብሮን እዩ ዘሎ ማለት ኣይኮንኩን ቶም ካልኦት ከዓ ኣይገብሩን ኣሎ ወይ መደብ የብሎም ንኣብነት ኣሜሪካ ንሩዋንዳ እገዳ ከተውርድ ጀሚራ ኣላ ምክንያቱ ኣሜሪካ በይና ክትብሕቶ ነቲ ሃብቲ ስለትደሊ ዘላ ዝብል ዘረባ እውን ኣሎ ሩዋንዳ ትገብሮ ዘላ ወይ እውን ፖል ከጋመ ዝገብሮ ዘሎ ቅዱስ ነገር ይፅቡቕ ይብል ኣለኹም ንካልእ ጎረቤት ሃገር እዩ ዝርብሽ ዘሎ ደሴም ዊልያም ሩቶ እንታይ ይገብር ኣሎ ናይ ሱዳን ዕጡቕ ጉጅለ ነቲ ሃገር ዘፍርስ ዘሎ ቤት ፅሕፈት ሂቡ ካብ ኢማራት 1.5 ቢልዮን ይቕበል ኣሎ ኢልና ሱዳን ትፈርስ ኣላ ካልኦት ሓይልታት ግን ብዋጋ ናቶም ኣብይ ኣሕመድ ንባዕሉ ነቲ RSF ቅድሚ ዓመት ንሱ እዩ ዘእንግዶ ነይሩ ኣብ ኣዲስ ኣበባ ኣብ ሆቴላት ናቱ ዝቕመጥ ነይሩ ብነፈርቲ ብመንገዲ ኣየር ናይ ዱባይን ናይ ኢትዮጵያ እናተገበረ ከዓ ኣፅዋር እውን ይኣቱ ነይሩ ሕጂ እውን ይኣቱ ከም ዘሎ እዩ ዝንገር እንታይ ኢና ንርኢ ዘለና ናይ ብሓቂ ዝሕዝን ኩነታት ናይ ኣፍሪቃ ኢና ንርኢ ዘለና ኩሉ እዚ ድማ ውፅኢት ናይ እንታይ እዩ ሓድነት ዘይብሉ ሃገር ጥዑይ መንግስቲ ዘይብሉ ሃገር ወይ እውን ሓያል ሰራዊት ዘይብሉ ሃገር ኣብ መወዳእታ ዕጩ ነዚ ዝኸውን ጉዳይ ናይ ሶማልያ
ترك بتحاني ناتورا بحق قبري فتن بتي إمارات بيمانة أقامنة هاجر كلا عوعل فاليوم لهم جبس كأتي فتنا له ناي كلها توم أجندة هذا من هاجر أبزي زي كرو كنتات وسيد والو أنتي على أبزي أتعايزنا نريش شو أبتي ناي إثيوبيا قد دايك نسجرينا حوالي الشهور الماضية كلها كان هناك ضغوطات من هنا وهنا على عدم በእኛ በኩል በሶማሊያ አካባቢ ከተለያዩ አካባቢዎች የግብጽ ወታደር እንዳይገባ እንዳይሳተፍ ከዛም ከዚህም ተቃውሞ እየተነሳበት ነው ያለው ምን ለዲከን ለምን ምንድነው እንደዛ የሚሆነው ነው ይለው ያይ الحجج كلها هي تحدث مشاحنات في داخل وتصبح الصومال في منطقة صراع በኢትዮጵያም ወይም አካባቢው ላይ ባሉና ግብጽ እንድትገባ የማይፈልጉ የሶማሊያ አካልም የሆኑት ጋራ በተፈጠረ ወይም በሚፈጠር አለመግባባት ሶማሊያ መልሳ ወደ ጦርነት የእርስ በርስ ወይ እንታይና ንርዘለና ሶማሊያ መጻወቲ ናይ ካልኦት ሃገራት ከም ዝኾነ ጥራይና ንርዘለና ሓድሽ ኣይኮነን ሶማሊያ ንነዊሕ ዓመታት ዝቐፀለ ኩነታት እዩ ጥራይቶም ኣብ ውሽጢ ሶማሊያ ዘለዉ ሓይልታት ንሓድሕዶም ይባልዑ ኣለዉ ኢማራት ብጀካት መቃዲሾ ካልእ ክፋል ናቱ ብፍላይ ኣብዚ ዋን ዘለን ቀን እንታይ ዝብል ዘረባይ ዘውራ ኣሎ ሶሻል ሚድያ ካብ ኮሎምቢያ ብገንዘብ ዝተቆፀሩ ሰራዊት መርሰነሪስ ዝበሃሉ ኣብ ሶማሊያ ኣብ ተፈላለየ ክልላት ናይ ሶማሊያ ሰራዊት ከተዋፍሩ ምዃና ኢማራት ይንገር ኣሎ ቱርኪ ነቲ መቃዲሾ ዝበሃልን ከባቢውን ሰራዊታን ናይ ዲፈንስ ዲልስ ምስ ሶማሊያ ጌራ ፅልዋናታ ረብሓናታ ከተዕዝዝ ኣብን ሶማሊያን ድማ ክረዳድኡ ምክንያቱ ብመንገዲ ናይ በቲ ቱርክ ትቋዓፀሮ እንድሕር ኮይኑ ረብሓ ክህልዋ ስለ ዝኾነ ክትገብር ትፍትን ኣላ ኢማራት ሶማሊላንድ ሒዛ ኣብ ካልእ ክልላት ድማ ፑንትላንድን ከለመለን ኢዳ ኣለዋ ብኡ ቁፅፅር ኣለዋ እዩ ግብፂ ሕጂ ክትኣቱ ትፍትን ኣላ ኣብ መንጎቶም ኢትዮጵያ ንነዊሕ ዓመታት ገለ ቦታታት ዝሓዘቶ ኣለዋ እንታይና ንርኢ ዘለና ሱዳን ከምኡ ናይ ደገ ሓይልታት መፃወቲ ግራት ኮይና ኣላ ክንብል ከለና ሶማልያ ድማ ካብ ቀደም ከምያ ነይራ ሱዳን ሕጂ ኣብኡ ተቐይራ ዘላ ወላ ሱዳን እውን ብቀደም እውን ጥዑይ ኣይነበረን ኣክሽን ብወቅዕዳ ዘይፈረሰ ነይሩ እምበር ሕንፍሽፍሽ ካብ ዝነበሩ ሃገር ነዊሕ ዓመታት ቀፂል እዩ ኣብ ቀርኒ ኣፍሪካ ርግኣ ዘለዋ ሃገር ሓንቲ ጥራያ ዘላ ሓንቲ ሃገር ጥራይ ርግኣ ዘለዋ ኤርትራ እያ ድማ ኢትዮጵያ ንባዕሉ መፃወቲ ናይ ብዙሓት እዩ ዘሎ እቲ መንግስቲ ኣብይ ኣሕመድ ንባዕሎም ክብልዎ ከለዉ ክንሰሚና መላገፂ መፃወቲ ናይ ብዙሓት ከም ዝኾነ ምግንዛብ የድሊ ስለዚ ንሳቶም ንሶማልያ ክዋራ ዘይብላ እዮም ዝፍትኑ ንሱዳን ክዋራ ዘይብሎም እዮም ዝፍትኑ ንባዕሎም ግን ለማኒት ሃገር ሃበን እናበለት ገንዘብ ኣብ ዝረኸብሉ ድማ መጋበርያኑ ክኾኑ ፀገም ዘይብሎም ቀደም ንሶም ጥራዮም ነይሮም ሕጂ ግን ኬንያ ካብኦም ትገድድ ዊልያም ሩቶ ካብ ኣቢ ንላዕሊ ለማንን መጋበርያን ክኸውን ስለ ዝጀመረ ነቲ ቦታ ናይ ኣብይ ኣሕመድ ይምንጥሎ ከም ዘሎ እዮም ዝነግሩ ዋላ ኢማራት እውን ናብኡ ገፃ ምኻዳ እውን ኣይተዋሕጠሎምን ኣሎ ገለገለ ኢትዮጵያውያን ኣብቲ ልመና ይቕድሙና ኣለዉ ዝብል ዘረባ ስለ ዘሎ ንቐፅል ካብኡ ኣብዚ እውን ሓድሽ ምዕባለ ኣሎ መስለኒ ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ የተመራ ልዑክ በሶማሊያ የስራ ጉብኝት አድርጓል። ልዑኩ ጉብኝቱን ያደረገው ጠቅላይ ሚኒስትር አብይ አህመድና የሶማሊያው ፕሬዝዳንት ሐሰን ሼክ መሐመድ ከዚህ ቀደም በአዲስ አበባ ባደረጉ ውይይት በቀጣይ በመቃዲሾ የቴክኒክ ውይይት እንዲደረግ በአፍሪካ ህብረት የሶማሊያ ሰላምና ልማት ማርሻል ሰንታይና ንርኢ ዘለና እቲ ኤታማዦር ዝብልዎ ወይ ቺፍ ኦፍ ስታፍ ናይ ኢትዮጵያ ብርሃኑ ጁላ ማለት እዩ ናብ ሶማሊያ ከይዱ ከም ዘለዎ ስለዚ ግብፂ ክትፅዕር ኣላ ቱርኪ ኢማራት ኢትዮጵያ ድማ ቦታ ንምውሓስ እቲ ሶማልያ መጋበርያ ወይ እውን መፃወቲ ናይ ኩሎም ሓይልታት ናይ ሪጅናል ፓወርስን ሎካል ፓወርስን ኣብኡ ኩላቶም ክፃወቱ ኢና ንርኢ ዘለና ኣብ መወዳእታ ድማ ናይ ካልኦት ሓይልታት ናፃ ከውፅኡካ እንድሕር ሓሲብካ መፃኢኻ እንታይ ከም ዝኸውን ኣብዚ ንርኢ ኣለና እዚ ካብዚ ነፍሲ ወከፍ ኤርትራዊ ክመሃር ስለ ዘለዎ የደምፆ ዘለኹ ንቐፅል ኣብቲ ናትና ጉዳይካ ምር የትኛውም ዋጋ ተከፍሎ ኢትዮጵያን የሚያክል ትልቅ ሀገር ስንል ምን ማለታችን ነው? አንድ ሀገር ትልቅ ነው የሚባለው አንደኛ በውስጡ የያዘው የህዝብ ብዛትና ሄትሮጂኒቲ ታይፕ የሆነ ፖፑሌሽን ሲኖረው በባህሉ፣ በቋንቋው፣ በታሪኩ፣ በጂኦግራፊ ስፋቱ ተለክቶ አንድ ሀገር ትልቅ ሀገር ነው ይባላል። ይህ ሀገር ትልቅ ሀገር ነው። ትልቅ ህዝብ ትልቅ ሀገር ብሓፈሻ ጉዳይ ናይ ባሕሪ ኣጀንዳ ናይ ባሕሪ ፀጋታት ናይ ባሕሪ ንምርካብ ብላዕልን ታሕትን ብፀጋምን የማንን ከላኹ እዮም ዝውዕሉ ዘለው ከም ኢትዮጵያ ዝኣመሰለ ኣብ ሃገር ብዘይ ኣብ ደገ ባሕሪ ክተርፍ ናይ ባሓቂ ዝሕዝን ይብሉ ባይ ዘ ወይ ኣሰቂልኩምሎም ተትኾኑ ካብ ምሕር ናይ ባሕሪ ህርፋን ዘለዎም ዞም ሰባት እዚኣቶም ኣብ ሓደ ኣክቲቪስት ናቶም ዝገበራያ ብዝሓቅ ክትሞቱ እንዲኹም ርግፀኛ ጊቭ ሚ ሰከንድ ሓንቲ ቪድዮ ከርየኩም እየ
ني أفدق بحري دليتنا أفدق بحري أمنتاي كبصحهم كم زغل نختريو إليه دمس أزل لغزيا just give me a second now this one here زي هبتش جرمود بحال حدا كابتم صري إيرترا أكتيفيست نيابي كابتم بروباغانديستس كتر حدا يو انتاي لس كوتينيرو major breaking and good news سيلو انتاي سلا زقاتا ميز good news ناف دقة بحر بدليت نزيون سبازياتهم نابس أتفكتوهم كم زغنة multiple reports indicate that Mount Fentale an active volcano in Ethiopia located in the Great Rift Valley in the Afar region about 120 kilometers east of Addis Ababa هذا فولكانو أفتي أفار ريجن حدش ناي فولكانو مقصال ناي وي مريت كقاصل كله قلي مالتيو كومس لزقاطمه جود نيوز يلوه سلامتا اسكي أفدق بحرك نركب نخلينا كاب زبل حلمي فولكانو كما تخلو سب وأملاقات حنا ناي زبل سب قاتل غلي ونتهاجر كعنوا غلي ونسبات كتف غلي الكا كم زي مالتيو كم زخقاطم كله سب يسنبديو زيوم سبازياتهم كام محر ناي بحري هرفان زلوهم ويون سسع زلوهم نتي حماق زخونه ነገር ከም ጉድ ኒውስ ገይሮም ክሪዎ ምክንያቱ እታ ኣፍ ደገ ባሕሪ ገለ ነቲ ናይ ኤርትራ መሬት ጨዲዱ ካብ ቀይ ባሕር ማይ ናብ ኢትዮጵያ እንተኣተዎም ኢሎም እዮም ስለዚ እዞም ሰባት እዚኣቶም በቲ ሓደ ወገን ክትሪኦ ከለኻ ናይ ብሓቂ ዘፍርሁ ሰባት እዮም ክንብል ንኽእል ኢና ምክንያቱ እቲ ህርፋን ናቶም እቲ ባህጊ ናቶም እቲ ድሌት ናቶም ብፍላይ ንባሕሪ ገፁ ዘለዎም ኣጠማምታን ኣመለኻኽታን ይስተረና ጥራይኻ ክትብል ትኽእል ምክንያት درجة يبلو أتمامتها بحري هرفان ناي بحري كم زلوهم كم فلت كن كلالنا شو بحرشة ناي بحري أجنداناتهم بزي سفح ملكعو يغسل كم زلوين عند رجالنا ታዲያ የአስመራው አገዛዝ ጭንቅ ገብቶታል። ኢትዮጵያና የአሰብ ግዛትን በሚያዋስኑ አካባቢዎች ላይ ከተለመደው ውጪ ከፍተኛ ብዛት ያለው ሰራዊት ከማሰለፍ በወደቡ አካባቢም የግብጽ ባህር ኃይልን በጥበቃ ለማሰማራት እስከማሰብ በርካታ የፍርሃት እርምጃዎችን እየወሰደ እንደሚገኝ ራሳቸው የሻዕቢያ ልሳን የሆኑ ጦማሪያን ጭምር እየገለጹ ይገኛል። የግዳጅ ወታደራዊ ምልመላ سنتايم زبلو زلو أبزي سفيع زخونة بروباغندا أنصار إيرترا فنيوم زلو تايو إيرترا رعدي أتيوا خمس زلو قال ملأ زي تبوق يرنا خان مني رعدا أتيوا زلو تبوق يركب رحالكم كفتني مجمع رياجن زي قداي زي زرانا قداي ناي سومالي لاند عمد ملو كم حسم نفي حما لومي ناي أب بروباغانديستي سومالي لاند كمال حاسكم كي توصوا تباهي لومي قداي سومالي لاند نحنت جزيون كي تزاربوا لا يلوم أي زاربون يمتغلالا أجندهم نصبق كون كله من سوماليا نتا عمت ملو دز عرف وهاجر من سوماليا بحبار كنا كن عبينا أفتق بحر كن ركبنا خلو كل تتسلي ناب سوماليا زجبر وزن برو ناب إيرترا كلامون يروي ناب إيرترا ملو بملو نايتسل منفسل نايتسل يقوسقواسن عن طريق إيرترا تغير له وتم لبام تسعود بوليتيكيين ناتهم كان تايب بزعباز قد دايس كان اسمعيه የሚመለከት አሁን ቅድም ያነሳችሁት ሀገር ኦልሬዲ ውስጥ ችግሮች ይኖራታል ዴፊኒትሊ እንደኛው ማለት ነው። ያ ግን የነሱ ጉዳይ ነው። አሁንም ቢሆን እንደ ኢትዮጵያ መንግስት የኤርትራ ህዝብ ጉዳይ ነው የሚሆነው። የኢትዮጵያ መንግስት ጉዳይ አይደለም። የኢትዮጵያ መንግስት ጉዳይ የኢትዮጵያ ሉዓላዊነት የኢትዮጵያን ብሔራዊ ጥቅም ከሚጻረር ኃይል ጋር ብቻ ነው የሚሆነው ማለት ነው። የውስጥ ጉዳያቸው ራሳቸው የግብጽ ውስጥ ጉዳይ ውስጥ ነው። ግብጽ ነበርኩ ነው ያቻቸው ላይ ውስጥ ጉዳያቸው ኦኬ ፌር ኢናፍ ኤርትራ ውሽጣው ጉዳያታ ውሽጣው ጸገማታ ንውሽጥ ህዝብ ኤርትራን መንግስት ኤርትራን ይዝምልከት ፌር ኢናፍ ኢትዮጵያ ውሽጣው ጸገምኩም ንዓኹም ይዝምልከት እጅ እንታይ ክብል ዝፍትን ዘሎ እዚ ኤርትራ ውሽጣው ጸገም ስለ ዘለዋ ነቲ ውሽጣው ጸገምናታ መኻል ስለ ዝሰኣነቶ ኤክስተርናላይዝ ክትገብሮ መኻላ ዘራርባ ውሽጣው ጸገምና ኤርትራ ስለ ዝኸበደ ምስ ኢትዮጵያ ምኽኒት ጌራ ኩናት ክትገብርያ ትደሊ ዘላ እዩ ዝብል ዘሎ እዚ ሓባል በልያ ከይትቀድመኪ ዝበሃል ምስላ ሚእቲ ኣቦቱ ብኩንነት ክግበር ንሪኦ ኣለና ኤርትራ ኣብ ውሽጣ ካብ ዓቕማ ዝኾነ ወይ እውን ጸገም ዝፈጠረላ ሽግር ከም ዘላ ብኤርትራ ማንም ሰብ ይፈልጥ እዩ ከምኡ ከምዘየለ ኤርትራ ናይ ገዳ ጸገም ኣለዋ ቁጠባን ከተበራብር ብድሆታት ኣለዋ ናይ ኤሌክትሪክ ጸገም ኣለዋ ናይ ኢንተርኔት ጸገም ኣለዋ ብዙ ጸገማት ኣለዋ እዞም ጸገማት እዚኣቶም ትማሊ ዝመፁ ይኮኑና ኤርትራ እምበሽት ትማሊ ክፍትሑ ጀሚሮም ኣለዉ ዝሓለፈ ዓመት ክፍትሑ እዮም ጀሚሮም ዘለዉ ስለዚ ኣብ ኤርትራ ናይ ተስፋ መንፈስ እምበር ናይ ጭንቀት መንፈስ ኣይኮነን ዘሎ ናይ ምዕባለን ናይ ግስጋስን መንፈስ እምበር ናይ ኩናትን ናይ ካልእ ሽግራትን ኣይኮነን ዘሎ ናበይ ገጽና ከመይ ኢልና ቀልጢፍና ናብቲ ንደልዮ ንኸይድ ኢና ንዛረብ ዘለና እምበር ብዛዕባ ኩናትን ውሽጣዊ ዕግርግርን ምቅትታል ናይ ህዝብን ኣይኮነን ዘሎ ስለዚ ናትካ ወዮናታ ንሓማታ ከም ዝብልዎ ገምጢልካ ምዝራብ እዩ ኩሉ ግዜ እቲ ኣጀንዳ ገምጢልካ ምዝራብ እዩ ኩናት ዝደሊ ዘሎ መን ምዃኑ
ኣብዚ እውን ጽቡቕ ጌሮም ክገልጹልኩም እዮም ኣቢ ኩናት ደብሎ ዘሎ እንታይ ምዃኑ እቲ ምክንያት ኣብዚ ኣስምዑ የዚህ የቀድሞው ፕሬዚዳንት የሙላቱ ተሾመ ጽሁፍ ዋና ዓላማ ምንድነው ብለህ ታስባለህ? እንዴት ሳገኘው? እኔ እንደገባኝ እውነቱን ለመናገር በቃሉ ከዚህኛው መንግስት የፍርሃት እንጂ ጦርነት የመፈለግ አድርጌ አላየሁትም። አንደኛው ነገር ያው እንደታወቀው እሳቸው የጻፉት ነገር አይደለም፣ በመንግስት የተጻፈ ነገር እንደሆነ ይታወቃል። ያንን ተቀብለው ኢትዮጵያ ውስጥ ያሉት የመንግስት ሚዲያዎች ሁሉ ነገሩን እንዴት እንዳስተጋቡትና ሄዱ ዚያታ ዘርባ this is a very very interesting analysis ኣብዚ ቻነል ብተደጋጋሚ ተዛሪብና ሊና ግን again በኢትዮጵያውያን እውን ኣብ ተመሳሳሊ መደምደምታዮም ዝበፅሑ ዘለው መጀመሪያ እቲ ኣብ አልጀዚራ ዝተጻሕፈ በቲ ናይ ቀደም ፕሬዚደንት ናይ ኢትዮጵያ ኣብ ብዙሕ ድማ ኣብ ዲፕሎማትን ናይ ኣብ ድማ ቀረባ ኣማኻሪ ምዃኑ ዝነገረሉ ሙላቱ ተሸመ ዝበሃል ዝተጻሕፈ ኤርትራ ናይ ነዊሕ ታሪክ ናይ ዕግርግር ናይ ምፍጣርን ሽግር ምፍጣርን ናይ ኩናት መሰረትን ዘይርቃትን ምዃና ሕጂ ድማ ኣብ ኢትዮጵያ ኣብ ካልእ ኩናት ብመንገድታ ኣብ ትግራይ ዝግበር ዘሎ ቀውሲ ኤርትራ ንዑ ተጠቂማ ኣብ ኢትዮጵያ ኩናት ኣብ ቀርኒ ኣፍሪቃ ኩናት ከይጀመሩ ከሎ ማሕበረሰብ ዓለም በጃኹም ርጡ ዝብል ዘረባያ ጌራ እዩ ጽሒፉ ንሱ ዝጻሓፈ ይኮነን መንግስቲ ኢትዮጵያ ጽሒፉ ብመንገዲ ናቱ ጌሮ ከም ዝወጽእ ጌርዎ ስለምንታይ እሱ ተቐባልነት ዘለዎ ቁርብ ትለይ ተሰማዓነት ክህልዎ ይኽእል እዩ ኣካል ናይቲ መንግስቲ ስለ ዘይኮነ ድማ ኣጀንዳ ክገብሮ ስለ ዝደለየ ዕላማ ድማ አብይ አሕመድ ምስ ኤርትራ ውግእ ስለ ዝደለየ ወይ እውን ሻዕብያ ምስ ውግእ ይሓስብ ስለ ዘሎ ኣይኮነን እንታይ እቲ ዕላማ ናራቲቭ መጀመርያ ኤርትራ እገዳ ንኽወርዳ ማሕበረሰብ ዓለም ብሕማቕ ክጥምታ ተጽዕኖ ክገብረላ ሽግር ንኽፈጥር ኣብ ልዕሊ ኤርትራ ምክንያቱ ኣቢ ኣብ ውሽጡ ዘለዎ ፀገም ኣይኮነን ንኤርትራ ንውግእ ክእውጅ ኣብ ውሽጡ ዘለዎ ፀገም ክፈትሕ ስለ ዘይከኣለ ናይ ዓለም ለኸ ኣክንድቲ ናይ ውሽጣዊ ጉዳያቱ ጥራይ ከስተባህል ዝፍትን ናይ ኤርትራ ጉዳይ ከም ዘሎ ገይሩ ነቲ ኩነታት ሽፍት ንኽገብሮ ነቲ ብሌም ነታ ውሽጡ ዘሎ ፀገም ናብ ካልኦት ሽፍት ንኽገብሮ ከጓዓዞ ስለ ዝደለየ ንእሽተን ይስማዓያ ካልኣይቲ ክፋል ድማ ምስተን መራኽብ ኣብ ቀይ ባህር ዝተሓዛውን ርክባል በትን ርቀት አይተናል። ሁለተኛ ነገር ደግሞ አንግል አመራረጣቸውም ይታወቃል። በሶስተኛ ደረጃ በጽሁፍ ውስጥ የቀረቡት ነገሮች ሁሉ የዓለም አቀፍን ፖለቲካ ከጎናቸው ለማሰለፍ በተለይ ምዕራባውያንን ሽብርን አንስተዋል። የየመንን በቀይ ባህር አካባቢ የሚያደርጉትን ጥቃት ግምት ውስጥ አስገብተዋል። ጦርነቱ ከተነሳ ዓለም አቀፋዊ ይዘት ይኖረዋል። በኢትዮጵያና በኤርትራ ብቻ አይወሰንም። እነዚህ ነገሮች ስታያቸው አሁን ለትራምፕ አስተዳደርም ሆነ ለአውሮፓ ህብረት ከኛ ጎን ቁሙና አጌንስት ኤርትራ ሁኑልን የሚል ሐሳብ ይመስላል። እንግዲህ ከዚህ ድረስ ኦኬ በጣም ጽቡቅ ዝኾነ ነጥብታት ይዘብ ዘሎ መጀመርያ እቲ ናይ አልጀዚራ አርቲክል ውፅእ ክብል ዝተወደበ መንገዲ ኩሉ ምንጭታት ሃገራዊ ቲቪ ናቶም ይኹን አክቲቪስትስ ኩላቶም ኤርትራን ውግእ ትዳለወላ ኤርትራን ውግእ ትዳለወላ ሽዑ እዚ ኩናት ናይ ኣዋጅ ጌራ ዕጡቕ ጉጅለ ከምዚ ገብር ኤርትራ ክተት ኣዊጃ ገለመለ ኩሉ ብዝተወደበ መንገዲ ኮበረ ናቶም ክሃርሙ ጀሚሮም እዚ ከዓ እቲ መንግስቲ ሓሲብዎ ዝነበረ እዩ ዕላማ ድማ ከም ዝብለኩም ዘሎ ነቲ ማሕበረሰብ ዓለም ኣብ ልዕሊ ኤርትራ ኣተኩሮ ገይሩ ፀቕጢ ንክገብር ጥራይ ዘይኮነ ግብረ ሽበራ ዝብል ዓለም ክተቐልበሉ ትኽእል ማለት እዩ ንግብረ ሽበራ ኣብ የመን ዝካየድ ዘሎ ኣብ ሱዳን ዝካየድ ዘሎ ኣብ ሶማል ዝተኻየደ ገለመለ ንኩሉ ናይ ግብረ ሽበራ ካብ ሳሕል ስቴትስ ካብ ከባቢ ናይጀርያ ጀሚሩ ኣብ ኩለን ሃገራት ዝግበር ዘሎ ሕጂ ድማ ኣብ ቀርኒ ኣፍሪቃ ይመፅእ ስለ ዘሎ ይሄ ባሕሪ ንንግዲ ሽግር ከጋጥም እዩ ኩሉ ነገራት ተሓሒዝካ ናይ ማሕበረሰብ ዓለም ኤውሮጳን ኣሜሪካን ኣቓልቦ ንኽትስሕብ ኣብ ጎኒ ኢትዮጵያ ኣብ ጎኒ ኣቢ ንክኾኑ እሞ ዝኾነ ኣንጻር ኤርትራ ክግበር ዝኽእል ኣጀንዳ እንተሎ ድማ ከሳስድልዋ ኣለኹ ንምባል ዝተገበረ ዳ እምበር ኤርትራ ዝኾነ ይኹን ከምኡ ዓይነት ምልክት ስለ ዘርአየት ኣይኮነትን ትክክል ኤርትራ ንጹር ዝኾነ መብርህን መልስን ብምሃባ ደስ ዘብል እዩ ኤርትራ ወላ እውን ኣብ መጋባያ ናይ ዩናይትድ ኔሽንስ ኢላቶ ኢሎም ዘውፅዎ ዘለዉ ዘረባ እውን ባዕላቶም ንኤርትራ
በጸጥታው ምክር ቤት ሪፖርቷን አቀረበች። በተቃወሱ ጎረቤቶች ተከበን እኛ ገነት ነን ይላል ሪፖርቱም። የብልጽግናና የሻዕቢያ የአብይ አህመድና ኢሳያስ አፈወርቂ ጉዳይ በጦርነት በተወጠረው ዓለም ውስጥ የሚፈለገውን ያክል ባይሆንም ወቅታዊ አጀንዳ መሆኑ ግን አልቀርም። ጠቅላይ ሚኒስትሩ ጀነራሎቻቸውንም ሹሞቻቸውንም ሰብስበው ኤርትራን ጋዛ ስለማድረግ፣ ቀይ ባህርን ስለማግኘት፣ ኢሳያስን ስለማስወገድ ሲናገሩ ሰንብቷል። ወደ ዓለም አቀፉ ማህበረሰብም ይህንኑ ሐሳባቸው በሙላቱ ተሾመ በኩል አደባባይ አውጥተውታል። ፕሬዝዳንት ኢሳያስም የለመዱትን የጦርነትና ወታደራዊ እንቅስቃሴ አውጀዋል። ከ50 ዓመት በላይ የሆነ ኤርትራዊን ከሀገር መውጣት ከልክለው ከ60 ዓመት በታች የሆነ ሀገሬውን ክተት ብለዋል። በዚህ ሁነት ውስጥ በጸጥታው ምክር ቤት ሪፖርት ያቀርቡ ዘንድ ሕጂ እቲ ናይ ኢትዮጵያ ብሙሉ ብዝተወደበ መንገዲ ገሊኦም ብዝተወደበ መንገዲ ካልኦት ድማ ፅልእ ናይ ኤርትራ ስለ ዘለዎም ውዳበ የድልዮም እዩ ኩላቶም ኤርትራ ንኩናት ትዳሎ ከም ዘላ መጀመርያ ኤርትራ ንኩናት ትዳሎ ከም ዘላ ዝኾነ ይኹን ጭብጢ የለን መንግስቲ ኤርትራ ክተት ከም ዝኣወጀ ኩሉ እዚ ፌክ ኒውስ እዩ ኣብ ኤርትራ ዝተፈፀመ ነገር ኮይና ኣይኮነን ስለምንታይ እቲ ዕላማ ግን ንኤርትራ ብሕማቅ ከተሰይጥና ኣጀንዳ ክትፈጥር ስለ ዘለካ ንኤርትራ ብኩሉ መንገዲ አንጻር ኤርትራ ክጽሕፍ ክትክል ኣለካ አንፎርቹኔትሊ ብዙሕ ስለ ዘለዎም ንሰብ ነቲ ሶሻል ሚድያ ዶሚኔት ናይ ምግባር ዓቕሚ ድማ ኣለዎም ኣብዚያ ክነግረኩም ዝደሊ ኤርትራውያን ብዛዕባ ኤርትራ ትግደሱ እንድሕር ኮይንኩም እቲ ዝዓበየ ቃልሲ ኣብ ኤክስ እዩ ዝፍፀም ስለዚ ኣብ ኤክስ ከድኩም ነቶም ናይ ኤርትራ ኣነ ፈለው ግበርዎም ዝበልኩም ሓወልቲ ናይ ኤርትራ ሚኒስትሪ ሓበሬታ ናይ ኤርትራ ማለት እዩ ሓወልቲ ኢልኩም የማነ ገብረ መስቀል ኢልኩም ኣብ ኤክስ ተፅሒፍኩም ክትረኽብዎ ትኽእሉ ኢኹም ኣብ መዓልቲ ዋላ 2 ደቂቃ ኣጥፉ ሓወልቲ ዝገበሮ ሼር ምግባር ናይ ነፍሲ ወከፍ ሓላፍነት እዩ ናተይ ፈለው ክትገብሩ ትኽእሉ ተስፋ ኒውስ ካልኦት ኣለው ኣብ ዝተፈላለየ ግዜ ዝነግረኩም ንዖም ፈለው ጌርኩም ሰፖርት ግበሩ ምክንያቱ እዚ ነገር እዚ ንኤርትራ ጨማዲታ ጠዋዊኻ ኣሳሲርካ ንኤርትራ ንምፅላም ንሕማቅ ናይ ኤርትራ ንምግባር ዝግበር ዘሎ ኣካይዳ ዓሰብ ናትና እዩ ከምዚ እዩ ነይሩ እናበሉ ዝዛረብዎ ዘለው ለይቲ መዓልትን እዮም ዝቕፅሉ ዘለው ኤርትራ ድማ መልሲ ትህብ ኣላ እዛ ስእሊ ትርእይዋ ኣለኹም ኣብ ፅቡቅ ኣይትረአን እያ ግን ኣነ ትማሊ ኣብ ኤክስፖስት ዝገበርክዎ እዩ ብዛዕባ ኤርትራ ዓሰብ ኣካል ናትና እዩ ነይሩ ቀይሕ ባሕሪ ናትና እዩ ነይሩ ገለመለ ዝብልዎ ሓሶት ምዃኑ ናይ ኢትዮጵያ ናይ 3000 ዓመት ታሪክ ኣለና ዝብልዎ ሓሶት ምዃኑ ነቲ ታሪክ ብጌጋን ብሓሶትን ጠማዚዝካ ስለ ዝተዛረብካያ ድማ ሓቂ ይቅየር ማለት ኣይኮነን ኢለ እቲ ጭብጢ ወይ እውን ሓቂ ዝበሃል እንታይ እዩ ኤርትራ ኣካል ናይ ኢትዮጵያ ኮይና ኣይትፈልጥን እያ ብጀካ እቲ ኢትዮጵያ ካብ 62 ክሳብ 90 ወሪሩ ሒዝዋ ዝነበረ ኣብኡ እንተደይ ኮይኑ ኤርትራ ኣካል ናይ ኢትዮጵያ ከም ዝነበረ ዝገልፅ ታሪክ የለን ስለዚ ኤርትራን ኢትዮጵያን ሓደ እየን ዝብሉ ኣካልና ዝብልዎ ሓሶት ምዃኑ ፋክት ቁፅሪ 2 ድማ ኢትዮጵያ ነቨር ኦውንድ ሬሲ ኣብ ቀይ ባሕሪ ሃልያ ነራ ኣይትፈልጥን እያ ኢትዮጵያ እዚ ቀይ ባሕሪ ወኒኖም ኣይፈልጡን እዮም ጀስት ፊክሽን እዩ ተርዲውን ፊክሽን ፅንፅዋ ይትናቶም ሳልሳይ ጭብጢ ድማ ኢትዮጵያ ንኤርትራ እውን እንትኾነ ነቲ ማሕበረሰብ ዓለም ብዘይ ድሌት ናይ ኤርትራ ዝገበሮ ፌደሬሽን እውን ሲስተማቲካሊ ዘፍረሰቶን ነቲ ኩነታት እቲ ሴራ ንኤርትራ ኣብ ትሕቲ መግዛእቲ ክትገብራ ዝኽኣለትን ብቁጠባ ንክትዳኸም ድማ ኣብ ኤርትራ ዝነበረ ትሕቲ ቅርፂ ናይ ቁጠባ ኩሉ ዝሰረቐት ሃገር ምዃና እውን ምግንዛብ የድሊ ስለዚ ማዕረ ክንደይ ብኣፎም ጠራዕራዕ ይብሉ 10 ግዜ ካልእ ታሪክ ክገብሩ ይፍትኑ ነቲ ኩንነት ክቕይሮ ዝኽእል ሰብ ግን የለን ብምባል ኣብ ኤክስፖስት ገይረ መዓት ኢትዮጵያውያን ብፀርፍን ብገለመለን መዓት መልሲ እዩ ግን ኢትስ ኦኬ ንሕና ዝከኣለና ነቲ ዘሎ ኩነታት ንምሕጋዝ ዝከኣለና ክንገብር ክንፍትን ኢና ሰፖርት ድማ ግበሩ ንስኹም ነቲ ንሶም ዝብልዎ ጥራይ ዘይኮነስ ናትና ካውንተር ዝኾነ ኣርጊመንትስ እውን ክንህብ ክንክእል ኣለና ንሳቶም ናቶም ስራሕ ነቲ ኩነታት ንምብልሻው 10 ግዜ ከምቲ ዘረኣኹኹም ኣብቲ መጀመርያ ብዝተፈላለየ መንገዲ ካርታታት ካብ መዓልቲ ናብ መዓልቲ ሓድሽ ካርታ ኢና ንርኢ ዘለና ሓደ ግዜ ዘይኮነ 6-7 ግዜ ንኤርትራ ከምዚ እናጠዋወኻ ምስራሕ ኣመሎም እዩ ኮይኑ እዚ ስቂልካ እንተሪእኻዮ ብዙሕ ሰብ ከምኡ ክመስሎ ስለ ዝኽእል መልሲ የድልዮ እዩ እቲ ጉዳይ ድማ ከም ኣጀንዳ ተታሒዙ ስለ ዘሎ ነፍሲ ወከፍ ኤርትራዊ ሓላፍነት ኣለዎ ኣብዚ ጉዳይ እዚ ዝከኣሉ ኣበርክቶ ንክገብር መንግስቲ ኤርትራ ድማ ኣብ ዝሓለፈ ቪድዮ ናተይ ኣብ ንገለገለ እውን ሰባት ምክሪ ሂበ ነይረ መንግስቲ ኤርትራ ብፍላይ እቶም ኤምባሲታት ናይ ኤርትራ እንተወሓደ ሓደ ሰብ ዋላ ካብቶም ቅዱሳት ኤርትራውያን ምስኦም ዝሰርሕ ገይሮም ብሽም እቲ ኤምባሲ ኣብ ኤክስ መንግስቲ ኤርትራ ኣቶ የማነ ገብረ መስቀል ሓበሬታ እንተውፅዩ ንዓ ሼር ክገብርዋ ክኽእሉ ኣለዎም ኩሎም ነፍሲ ወከፍ ኤምባሲ ኣብ ጃፓን ዘሎ ኣብ ስዊስ ዘሎ ኣብ ጀርመን ዘሎ ኣብ ቀጠር ዘሎ ኣብ ስዑድያ ዘሎ ኣብ ኢማራት ዘሎ ኣብ ጀርመን ዘሎ ሆላንድ ዘሎ ዓዲ እንግሊዝ ዘሎ ኣሜሪካ ዘሎ ኩላቶም ግዜ ይብሎም ናይ ኖ ግን they have to dedicate someone እቲ ሓበሬታ
10 ግዜ ክድገም ክኽእል ኣሎ ነቲ ካልእ ኤርትራዊ ብፍላይ ኣቤክስ ቅዱስ ዝኾነ ኤርትራዊ እውን ኣሎ ንሳቶም ተገይሮሞ ከምኡ ቀልጢፍና ድማ ንገብር ንኣብነት እዚኣ ዘረባ እዚኣ ኣብ ሶሻል ሚድያ ብዙሕ ግዜን ብዙሕ ኣቴንሽንን ወሲዳ ከም ዘላ መገንዛብ የድሊ ፌክ ኒውስ ግን ቦታ ሒዙ ዘሎ እየ ዝብለኩም ዘለኹ ደቂ ተባዕትዮን ደቂ ኣንስትዮን ካብ ሃገር ከይወፁ ዝድርብ ተወሳኺ መምርሕታት ብምውፁ ኣብ ህዝቢ ሻቅሎት ከም ዝፈጠረ ዝተፈላለዩ ፍልፍላት ኣረጋጊፆም ብጀካዚ ሓልዮት ሰብኣዊ መሰላት ኤርትራ ዝተባሃለ ትካል ኣብ ዘውፅኦ ሓበሬታ መንግስቲ ኤርትራ ንኩለን ምምሕዳራት ዞባ ትሕቲ 60 ዓመት ዝዕድሚኦም ዳግማይ ወታደራዊ ስልጠና ከም ዝገቡን ክስለፉን መምርሒ ከም ዘመሓላለፈ ገሊፆም ቢቢሲ ነዚ ሓበሬታ ንምርጋፅ ኣብ ዝገበሮ ፃዕሪ ካብ ውሽጥን ካብ ደገን ዝመሳሰል ሓበሬታ ካብ ዝተፈላለዩ ሰባት ክረክብ ከም ዝኽኣለ ይገሊጹ ዘሎ ሓንቲ ኣብ ኖርዌይ ትቕመጥ ኤርትራዊት ኣቦኣ ነዳኣን ቪዛ ረኺቦም ክመፁ እናተፀበየት ነዳኣ ክፍቀዳ እንከሎ እቲ ጥዩስ ኣቦኣ ግን ካብ ሃገር ክወፅእ ፍቓድ ከም ዝተነፍጎ ሓቢራ እዩ ሕጂ እንታይ ኢና ንርኢ ዘለና ኣብዚ ጉዳይ እዚ ኩሉ ሰብ ከስተውዕለሉ ዘለዎ ደይ መደይ ተባሂሉ ዝኾነ ይኹን ዝተረጋገፀ ሓበሬታ ዘየለ ነገራት ጠላቂሞም ኣንጻር ኤርትራ እዚ ሓበሬታ እዚ ከም ሕሱም እዩ ፈፈው ክብል ቀኒ እዩ ኣብዚ ሓለፈ ኤርትራ ኤምባሲ ኣብ ኢትዮጵያ ከም ዝዓፀወት ዝገልጽ ሓበሬታ እውን ኣውፅኦም ነይሮም ኢሚድየትሊ ኣምባሳደር ናይ ኤርትራ ኣብ ኢትዮጵያ ኣቶ ቢንያም በርሄ ፌክ ኒውስ ትብል ጥራይ ክልተ ቃላት ፌክ ኒውስ ስለ ዝበለ ብምሉእ እቲ ሓሶት ከም ዝበርዐነ ኣብቲ ኤቤክስ ድማ ኩሉ ሰብ ሼር ክገብሮ ጀሚሩ ልክዕ ከማ ድማ እዚ ከምዚ ዓይነት ሓሶት ዘረባ ኣብ ኩንነት ዘየለ ክኸውን ከሎ ትም እንድሕሪ ኢሉ ሓቂ ዝመስል ስለዚ ዝበዝሐ ሰብ ኣብዚ ኣብ ኤርትራ ክተት ገይሩ ከም ዘሎ ገይሩ ይዛረብ ዘሎ መንግስቲ ኤርትራ እዚ ሓሶት ምዃኑን ፌክ ኒውስ ምዃኑን ጥራይ ክገልጽ ክኽእል ኣሎ መብርሂ ክበሉ የብሉን ፌክ ኒውስ እንድሕሪ ኢሉ መብዛሕትኡ ግዜ ፌክ ምዃኑ እዩ ዝፍለጥ መንግስቲ ኤርትራ ስቕ ኢሉ እንተርእይዎ ግን ሓቂ ዝመስል ናይ ሎሚ ሚድያ ድማ ጭብጡ ዘድልየ ይኮነን ሓንቲ ግዜ እታ ዘረባ ምስ ወፀት ማዕርያ ሓሶት እያ ኢልካ እንተደይ ካውንተር ጌርካያ እቲ ኩነታት መመሊሱ እናተጋነነ ዝኸይድ እዩ ኣብዚኣ እስከስምዑ ሕጂ አሁኑኑ የዚሁ የመሳሪያው ነገርና የሶስት ኮንቴነሮቹ ነገር እንደ ዋና ጉዳይ ሆኖ ይመጣብኛል ማለት ነው እንጂ እንዳልኩ ጦርነትን ፈልጎ ነው አብይ እንዳትለው አሁን ባለበት ሁኔታ በሁሉም አቅጣጫ ተወጥሮ አጀንዳውን ወደፊት ባመጣበት ጊዜ ሁሉ ያን የቀይ ባህርን አጀንዳ አልሰራለት ብሎ ጥይቱ ደንብሾ በኋላ የሚፈልገውን የህዝብ ግንኙነት አላገኝ ብሎ ጎድቶት ነው ሄደው ዲዶም ሶማሌላንድ ላይ ሲያፈጎድቶት ነው ሄደው ዲዶም ሶማሌላንድ ላይ ሲያፈገፍግ መጨረሻ ላይ ያንንም ድሮፕ አድርጎት በማይሆን ሁኔታ ነው የወጣውና አሁን ብድግ ብሎ ተነስቶ ወደ ፈልጋለውና ወደዛ ሄዳለው የሚልበት የፖለቲካ ቁመናም የለው ፖስት ኮንቴንት በሐፈሻ እዚ ዝበሃል ዘሎ እቲ አቢ አሕመድ አንቂድዎ ዘሎ አይ ቲንክ እቲ ኣብ ናይ አዘርባይጃን መራኽብ ኣባፅዕ ተታሒዘን ዘለዋ ሓደ ካብቲ ኣገዳሲ ኣፅዋራት አቢ አሕመድ ነዚ ሕጂ ዘሎ ውሽጣዊ ፀገም ኣብ ምስ ፋኖ ምስ ሸኔ ምስ ካልእ ዘለዎ ጉዳያት ንመፍትሑ ሽግር ኣጋጢሞ ስለ ዝነበረ ኣፅዋር ንክገዝእ ብዙሕ ፃዕሪ ይገብር ከም ዝነበረ ኣብ ከምኡ ኩነታት ከሎ እቲ ብክንደይ ልመናን ብክንደይ ጥበብን ካብ ኣዘርባይጃን ዝተገዛ ኣፅዋር ስለተታሓዘ ናይ ኣንፀርፅሮት ዘረባ እምበር ቁመና ናይ ኩናት ድልውነት ንኩናት ምስ ኤርትራ ክገጥም ዘኽእል ዓቕሚ ስለ ዘለዎን ድልውነት ስለ ዘለዎን ኣይኮነን እቲ ውይ ዝብል ዘሎ ድማ ሕኑቕ እንታይ የውፅእ ዓፍራ የውፅእ ስለ ዝኾነ እቲ ኩነታት ናቱ ብዙሕ ኣፅዋር ከም ዝተታሓዞ እዩ ዝንገር ዘሎ መንግስቲ ኤርትራ ድማ ከም ወትሩ ነዚ ጉዳይ እዚ ውሕጥ ኣቢልዎ ትሚል ኣሎ ናይ ኣቢ ኣካይዳ ዝጠፍኦ ኣይኮነን ምክንያቱ ናይ ኣቢ ኣካይዳ ብግልፂ ብደገ ዝፍለጥ እዩ መዓት ዕጡቃት ጉጅለ ስለ ዘለዎ እቲ ኩናት ናቱ ድማ ውሽጢ ሃገር ስለ ዝኾነ ንኣብነት ፋኖ ይዋጋእ ኣሎ እንተኢልና ተወላዲ ናይ ኣምሓራ ሰራዊት መልይ ዘሎ ስለዚ ሓበሬታ ካበይ ናበይ ክወፅእ ከም ዝኽእል ፍሉጥ እዩ ከምኡ ናይ ኦሮሞ ዕጡቅ ጉጅለ ስለ ዘሎ ምስኣቶም ክሰርሕ ዝኽእል ተወላዲ ናይ ኦሮሞ ድማ ኣሎ ኣቢ ኣሕመድ ዘለዎ ፀገም ድማ ፈፂምካ ክወፆ ዝኽእል ፀገም ከም ዘይኮነን ናብ ኤርትራ ዝብሎ ዘሎ ድማ ኩናት ደልዩ ዘይኮነ ኣጀንዳ ደልዩ ምዃኑ ሻዕቢያ ድማ ፅቡቅ ገይሩ ከም ዝፈልጦ እቶም ፀረ ኤርትራ ድማ መፍተቶም ረኺቦም ስለሆነ ከ60 ዓመት በታች የሆንክ ኤርትራዊ ሁሉ ተዘጋጅ የሚል አዋጅ አውጇል። እውነት ለመናገር 523,000 ሰው ይዘ ኢትዮጵያ የሚባል ሀገርን 130 ሚሊዮን ህዝብ ያለውን ሀገር እገጥማለሁ ማለት የመጨረሻ በዓለም ታሪክ የመጨረሻ ውርደት ብቻ ሳይሆን ራስ ላይ ቦምብ እንደማፈንዳት ይቆጠራል። እነዚህም ያረጁ ናቸው። ጦር 500,000 እንተሎ ኮይኑ ኣብ ኤርትራ ክሳብ ሕጂ ባሕሪ ትደሊ ዝነበርካ 500,000
1 مليون 130 مليون افريهم كمالت ديو واو ناي بحق زحفريهم زوم زبزيو كنت تزعكل حماما ديهم سبا يكونكم عندهم نيرترا كوحدو متأنزفتنو متقولو تقمتي لصرفن عم مخانو زردو ما يمثلني ترجمة بس يرترا غن واقعينا الكو تفكر لهم وحود زبين تحري لهم نيرترا كوحدو وانت فتينهم كما يرزو وحود كم زجيرو عم بركي خوكم ينبرالو تازر باخم يعتملتي كندي مليون كنكم هيكونوا كواليتي كونتنت يكونوا قطر ده يكونوا كواليتي نايت سبي جنرال سبحات كميلهم هذا كندا اي ثينك بريزنت سازي ولا جنرال سبحات تي بزح ده يكونوا تي بقعتن عينة نايت سبكا أقدر الله بحفشة قمنا نايكوينات كم زي بلون أبي أحمد أبزيا ونحنت زرباني ربع غيرنا سجرينا منجر مفلقو أبي أحمد متادرقو نجر بيتشا كنياتهم بسوماليا أجر هيدا بسومالي لاندنا بسوماليا مكاكل يفتركو تنشن በአማራ ህዝብና በትግራይ ህዝብ መካከል የፈጠርከው ቴንሽን በአዲስ አበባ ህዝብና እዛ በኦሮሚያ አካባቢ በሚኖር ህዝብ መካከል የፈጠርከው ቴንሽን በሶማሌና በኦሮሚያ መካከል የፈጠርከው ቴንሽን በአፋርና በሶማሊያ መካከል የፈጠርከው ቴንሽን አብይ አህመድ ኢትዮጵያውያን ቤላ ገይሩ እናተጻወተሎም ኣብ ስልጣኑ ዕድመ ስልጣኑ ዘናውዕ ዘሎ ሰብ ምዃኑ እዮም ዝፈልጡ ዘለው ይዝነግር ዘሎ ትክክል እዩ نتاجرون أمحرون كم زبالو عجيرو أدي سبب بوتوا وحيسلو نحتدم نتفاوتوا تقولوا أمونكم حرون أورومون زلوا وتري نلا على ديبو أبدي سبب أورومك كلا خلوا خمس خلوا جيرو له بوجن سومال أمونكم أورومون سومالن زلوا جنسي أمونكم سومالن عفارن زلوا جنسي أمونكم عفارن تاجرون زلوا جنسي بين شانقول زلوا everywhere أبيتوبيا أتبهر سبز بحال زلوا نفس وقف أبنا حتحدو تتأمامتي زلوا نزح حجر حيز دمايو هجي አንጻር ኤርትራ ነው ዞም ኩሎም ሽግራትኩም ገዲፍኩም ኣብ ጎነ ኮይንኩም ኤርትራ ተዋጉለ ይብሎም ኣሎ ነኤርትራ ገጾም ሰራዊት ንኸንቀሳቀሱ ራዕዲ ከም ዘለዎም ሓደ ካብቶም ፕሮሚነንት አክቲቪስትስ ናቱ ዝጽሓፈ ነይሩ ናብ ግንባራት ናይ ኤርትራሲ ሰራዊት ናይ ትግራይ እንተዘይኮይኑ ንሕና ሰራዊት ክንሰድድ ኣይንኽእልን ናይ ዝብል ዘሎ ካልኣይ ድማ ሻዕብያ ኣብ መጻወድያ ናትና ክንእትዎ ኢና ንሓስብ ዘለና برجيد نحمدو كمدما ناي سدت منجس ناي إيرترا تباهيلا بادي سابانا مصوم زلنا كمدما عطوات جلنا توم عبتدوبات نغرب زلنا شعبيا رسان سلزخونه ويسمع تاو سلزخونه منكس قاس نخجبرمو سراويتو غيرو منكس قاس مزجبره علم لخيمس حنا لولاونت سلنا تحزلنا وعلى الجرس سلز تحسو زلو نحنا دما بتزلنا عنتر حيلي اكيدنا نتي حسبكن وس جلجلي يبلالو دايزي ناي بحق اب ጭንቀት ከም ዘለውን ኣይኮነን ነኤርትራ ከይዶም ውግ ክገብሩ ኣብቲ ዶብ ናይ ትግራይ ንክቀርቡ ይፈርሑ ከም ዘለው እዩ ምክንያቱ ትግራይ ሰራዊት ተሰዲዶም ናይ ትግራይ ሓይሊ ክማርኾም ከም ዝኽእል ፈሊ ከምታ ቅድሚ ሕጂ ዘጋጠመቶም ከማ ከም ተጋጥሞም ፈሊጦም ኣለዉ ስለዚ ብወገን ትግራይ ሰራዊት ናይ ፌደራል ክቅርቡ ከም ዘይደልዩ ኣብኡ ተመፂኡ ናይ ትግራይ ሓይሊ ጨውዩ ነቲ ሰራዊት ሕቁ ሃሪሙ ናብ ኤርትራ ክሃድም ከም ዘይክእል ገይሩ ክማርኾ ከም ዝኽእል ፈሊጦም ኣለዉ ስለዚ ኣገይን እዞም ሰባት እዚኣቶም they are just losers كم زخون صبوا غير فليتم الله ابزي اسمعج حنت ودب حوحا زلونا ومبر وطጥ ስምምዕነት ውዕል ፕሪቶሪያ መሊኡን ከይትግበርን ሓደጋ ትግራይ ቅልጡ ፍታሕ ከይረክብን ይገብር ከም ዘሎ ተገሊጹ እዚ ዝገለጸ ኣማሓዳሪ ዘዋደው ምራቅ ጸጋይ ገብረ ተክለ ንትካል ናብ ዝሃወ ቃል እንትኸውን ሓድነትን ስምረትን ህዝቢ ትግራይ ናብ ዝሐሸ ብርኪ ክሰጋገር ተዘይክኢሉ ትግራይ ናብ ዘይትወጹ ሓደጋ ከም ተምርሕ ሓቢሩ ዝርዝረለና ትግራይ ድሕሪ ዘተኣናገደቶ ኩናት ኣብ ክንዲ ተስፋ ሰላም ክትጥዕ ኣብ ከቢድ መንቀርቅሮ ትርከብ ተኹሲ ጠጠው ዘበለ ውዕል ፕሪቶሪያ በቲ ዝድል ሕቶ ትግራዋይ ኣይምለስን ዘሎ ፕሪቶሪያ ምትግባር ፍትሒ ፅንታ ምሕታት ዝተመዛበሉ ወገናትና ናብ መረበቶም ምምላስ ሞ ይትረፍ እታ ዘላ ቁራስ ትግራይ እውን ሰላም ሓሪሙዋ ትርከብ ብፍላይ መሪሕነት ዘሎ ኣካል ባዕሉ ንባዕሉ እናተባልዐ ፀገም ትግራይን ህዝቢ ትግራይን ክጋደድና ገበረ ከም ዝርከብ ኣብ ዝተፈላለየ መድረኻት ይግለጽ ህዝብ ትግራይ አከምዚ ኩነታት ከሎ ግን ቶም ብርጅዋታት ግን መላገጽ ረኺቦም ኣለዉ ብዘይግነት ኤርትራዊ ኢኻ ብመንነት ትግራዋይ ኢኻ መንነት ኢልካውን ኣዚም ካል ኢኻ ብዙሓት ኤርትራውያን ከም ትሕዝ ዝገልጾ ዝነበርካ ኣነ ትግራዋይ ኢሎም ተኣሽሙ ክገብር የሰክፍ እዩ በቲ ዝነበረ በቲ ብኤርትራ ገጽ ከም ትሕዝ ዝበልካ እሞ ኤርትራዊ ኮይንካ ከዓ መንነት ኢልካ ብዛዕባ ታሪኽካ ቋንቋኻ መንነትካ ባህልኻ ክትወግዕ ከለኻ ዝሰክፍ ኢልካዮ ሓድሽ መንነት ሓድሽ ኤርትራውነት ክመጽእ ስለ ዝድለ ማለት እዩ ደፊሮም ከዓ ይዛረቡ
ቻሌንጅ ስለዝመጽ ክፍሎም أنا تقرأ إيلك بدفرت ده توقع له تايس معك بس كل شيء أنا هجي they already know I wish them سجم كم زلهم I mean إتا أنا تقرأ وايا تبلوم زلا نبعلهم كم زيتو واحد الله مفلتيهم رأيت زربا أنجيرا سلزغونت تاناتو براند بخوم سلتفلتت درافاي سلزغونت ما سب سماعي كركب سلزلو سلدتك عمل لامبر بيتو سبنعو كم خيتبلنا أنا عمل لكيم كنا عند حردلي خانس خابين خاخون كم زبلوه أبزا انترفيو يقلتيو سلام انتاي ناينو وحد تاريخ زنبرون تزخون نيرو تزبلو زولت حساسبا انتاي إذا سكف على تسب شعب يامتيو نابنة بلين نايت بولو يبلنا بلين يمننتي أنا بليناي ويونا بلين كم زي بلين هيتبل إيرتراو بليلو زقددني يلن كم هاجراوي بلين بهيريو قانقايو أنا بابرا لنا كم بلين دما I'm very proud of بلين ግን ዜግነት ኤርትራዊ እዩ ሃገራዊ መንነትናተይ ድማ ኤርትራዊ ሻብ ዝኾነ ዓለም ካበይ መፂኻ እንድሕር ኢሎምኒ ካብ ዓዲ ብሌን ኣይኮንኩን ዝብሎም ኤርትራዊ ካብ ኤርትራየ መፅአ እየ ዝብሎም ባንዴራ ሃገርካ ተኢሎም ድማ ኦፊሻል ባንዴራ ናይ ሃገር እየ ዘርእዮም but these people are in delusion ቀደም ኣይፈልጥን እየ ነይረ ኣብዚ ቀረባ የምሂሮምኒ ዝብል እንድሕር ሰክፈክ ኮይኑ እስከ ኡንዶ በሊ ገለ ኣነ የስሕበኒ ምክንያቱ رأيه تقرأ إيه بلا له يلوم كات الزارو صاحا يمسولي انتهينا قرنا كاسن سرعة زي تقبل قليل هذا الحين جدار اليوم مصوت رأي تقرأ بقى ولا بقول يولدي ولا باليوم دول حنا أنا تقرأ بتيهالو تقرأ سلزون تقرأ قد ولا هم يلكن وعلى خند حرسك فك خوينس كم دو بالي قليل أنا يسحبني مهنياتو حدا معلتهم كم سلزون وركم على تقرأ مهني أنا فلت أين وركم أبز قربا ما تم يقوم مهرمو قدم كم خمسة كوني فلت نيرو كابتن تتكمتي كابوتاتون ديتاتون زسمع زنبره تقراوي كم زي كوني فلت نيرو أبيناي زبني إيرتراوي أبتنسو زعبيلو دي أبز خوني يكون كبسانة إيرترا أنا تقراوي لجزارة بلو زنبره مع زبني نيرو نايزيا ملزي نايزيا حتى زيا ملسن تلقى حس كالليك ربلو أب تاريخنا إيرترا ما أسي إيرتراوي أنا تقراوي لجزارة نيرو تسلن كنز فتر كفيكشنيو لن كنز فتر كفيكشن سلازخوني إزتي ناي بوليتيكا تي ناي محبر سباوي نوتس كون كله تي بوليتيكا ونوتس ناتهم دما أجندة عنديو مدو مجمر تسترجع تجايز دلي نعاي تقالش نعايو وقع فيه أتكلم زلوا مريت تقرأ الله سلزين ده تناسبنا تنمايت تنزارات كالسي بدقن بوشتن كونكا بحوار كونكا إزكايت سلزين بعلنا سعادة خدان زقبرنا في جيء فينا مالتي جماعة جزل حجون كم تابع حري من قست قال لي مساحة زربوا علم و دحين تسأل استثناء حالنا زقلوا له أربعين إسياس نتصوروا هورو قال نجر ندعس بعض الله خيدنا هبورو قال نجر خول الله نهبورو سي لوجيكي نو بدرجة عالم يلا نزي والحاندي حجي حالتي بزانا ما خصاي ولا تاسلطان زلا زلن دحرينا انتر كونترا بالنا ترينا انتنا تزي زلن دحرينا انتر كونترا بالنا ترينا انتنا تزي نسلطانينا نحنا صلولات ايكونان يزلك صلولات ايكونان اجندايو ازب دغه دقنا علنا حدارنا علنا اب فيسبوك نصفو اب يوتيوب كاخن فلفلو نمسسي صلولات سلازخنا ايكونان اب يوتيوب كلفلف زمس زلخو اني اب فيسبوك صحف زلخو نسلطاني له يزبل زلو حج صلولات ايكونان زبل زلو واغا يقلصير ونص واقع غصير وتي واقع خفل على حجري على يوتيوب ززاربو 3 ساعات 4 ساعات وخلف الفوز حضر كستو طنيسا خست حريص زبل قصلئي كزو از حضر ما نسي كغاغز حضر واقع خفل على سلازي صلو لا يكون نسلطاني له يزول زلو مالت اسحجن يس ابراها جبريل صبو غيرو ندجمل سلام صبو غيري خاص فلتم اي ثينك تي اب يوتيوب ناتخفل كات زاربو زلخا تزعبي وغن قالسن كوينو بوغيرم دما سلطان سخيروم يماكشل بزو حساب كبر سلازبم بزو غدايزي سلطان كمز دلي زلو مغنزاب يدلي صبغ يغن سب دليتا توغلصلك خلو ليتس جو
ዘለና ቦታ ኣብ ዓይነታት ፍረታት ዝሽየጠሉ ቦታ ኢና መፂና ዘለና ምስ ወናኒት ናይዛ ቦታ ዝኾነት ወይ ናይዛ መሸጣ ናይ ፍረታት ምሳና ካይዱ ዕላል ክህልወና እዩ ሓራይ መን ክመስል ሓራይ ማን ይበሃል ኣብዚ ካኒ ፍሩታታት ብጣዕሚ እዩ ዝሃለኽ ኣስቤዛ ኣለና ሓፈሻዊ ኩሉ ኣሎ አቮካዶ ላሚለ አራንሺ ባናና መንደሪን ዘይትውን ካውሎ ካፑቺኒ ካውሎ ፊዮሪ ፓፓዮ ኩሉ ኣሎ حريش كان يسرح كم يتجنزبي أبوه تسرح هنا متينا زلنا نستخدم ما بزخ سرح خلى خلنا اسمع كي بزعوا سرح أنت تبلنا هو سرح لا طبو سرح يدنا يو سرح طبو اسمه زغني عن سرح زلنا مالتي زي سرح هاي برني زي كباب زلنا علاقة آخري أبتناي ترى من صنيحنا حجونا بزناي فروتات شيء طول بطينا متينا زلنا مو اسكب حافش كباب علاقة آخري يزع عمر علاقة خميت تقلتيه عمري وا في اللي كلام على بيجي أولادنا تقله بتحسب عنده نايدقل له نعدنا له حفشاوس بيجي مالتي أب زيخ تزور كلها كل زبطة أنا بحق بيتي أوشتها عدنا زفري تحصلت معارك أختين كلها نخطو أزيبها تزفتري وقنك أبز نسيم عماويل ويجازيم خلو بحفش بزخ حلف خلو أنت يبلغن نفعت يتوابعنا طعميهم زقدس له يحشش يوم يتوابعنا ها نايدقها طعمي دس له تعادو خاب طعمي نقعد هو ينام زماتو له مالتي نقعد هو طفانا يجوز نقعد هو طعمي دس له مالتي ولا فيديو يقدحوا كلمة عندنا فرصة ركب يكون فرشيو ما زالوا تحسوا خمناتهم كان هنا يبلد مالتي سلازم أنا هاي بوجو እንታይ ከሪአኩም ደልየ መስለኩም እዚያ ዘረባ እዚያ ብፍላይቶም ኣብ ኤርትራ ዘለኹም ሚድያታት ፕሊዝ ከምዚ ዓይነት ቪድዮታት ብጣዕሚ ድፍቶ ኤርትራውያን ሰብ ትካላት ኣብ ድኳን ዘለዉ ድዮም ኣብ ጀርዲን ዘለዉ ድዮም ኣብ እንዳ ሻሂ ዘለዉ ድዮም ኣብ ሆቴል ዘለዉ ድዮም ንሳቶም እናዘራረብኩም ተመክሮ ናቶም እንታይ ይመስል ስራሕ ከመይ ይመስል ከመይ እዩ ህዝቢ ከመይ እዩ ትካል ሓደ ፃዕዳ ኢንተርቪው ምስ ገበረ ንዑ ኣብ ዩቱብ ንዑ ክንርዳ ይኮና ካብ ኤርትራ ብብዝሒ ከምዚ ክወፅእ ደስ ይብለና ኣነ ምክንያቱ ናይ ኤርትራ ቢዝነስ ኢንቫይሮንመንት እንታይ ይመስል ምሁራት ናይ ኤርትራ እንታይ ይመስሉ ኣብ ሕክምና ሓካይም ናይ ኤርትራ ክዛረቡ ከለዉ ላይክ ብዙሕ ዝደገ ዘሎ ብዛዕባ ኤርትራ ቀፃል ክፈልጦ ዝደሊ ግን ክፈልጦ ዘይከኣለ ነገራት ኣለዉ እዚ ነገራት እዚ ድማ ብብዝሒ ክወፅእ ደስ ይብለና ዝፍሩታ ክንሪኦ ከለና ኤርትራውያን ናይ ብሓቂ ብዙሕ ነገራት ብዙሕ ፅቡቅ ከም ዘለና ብሕጂ ክንበፅሖ ንኽእል ዘይኮነስ እቲ ተበፂሑ ዘለውን ናብ ህዝቢ ንክመፅእ ብዙሕ ፃዕሪ ከም ዘድሊ ዘሎን እቶም ሚድያታት ድማ ከምዚ ዓይነት ስራሕ ክገብሩ ከለዉ ካብ ልበይ ደስ ዝብለና ኣነ ንቐፅል المزور بتوع ويكا باسبورت اوتوريتي زي اكو موديل اقريميا زلنا موبايل هاربر كرين تبهل زي كرين زي تقند سرحه زناي بيشا كونتينر معدناتنا حيز مسمص لدغاي دسدت كم اكسبورت مالتي زين اب مركب كتصعن تخوي دما زي كرين زي تلينا مالتي سلام مجمرتا سمي سنة تسفعلن بال كاب بيت مرتين باقرم مس بتصاي معبل ساسينا أحمد شمنانا سريحنا خمنا يازلنا زا سريح زيا ودبيا زا ودب زيا انتين تقايلا لا دحرينا كرين ان وايرلس كنترول سمارت بوت تقايلا لا مالتي زي زيا بوت زيا ناي صعنت مركبيا ناي صعنت مركب كنلكلنا فريزر بلانتايو بالسولارن بإلكتريك تشارج كسرح تخيل مالتي أمي تخيل دحري تطوينا كم يا زيا حزب ሓንቲ ነገር ኣብዚኣ ነዚ ሰብ እዚ ብዙሕ ሰብ ዘይርዳኣ ነገር ዘሎ ኣብዚ ምዕራባዊ ዓለም እንታይ ኣሎ መሲልኩም ዝበዝሕ ሰብ ኣብታ ጉዕዞ ሂወቱ ዘይገጠሞ ክኸውን ይኽእል እዩ ቬንቸር ካፒታል ክበሃል ሰሚዕኩም ዶ ትፈልጡ ወይ ከዓ ቬንቸር ካፒታሊስት ገለ ዝበሃል እንታይ ማለት እዩ እዚ ኩሉ ሰብ ናይ ቢዝነስ ሓሳብ ወይ እውን ናይ ቢዝነስ ኣእምሮ ኣለዎ ማለት ኣይኮነን ገለገለ ሰብ እንታይ ዝገብር ከይዱ ኣብ ሲሊኮን ቫሊ ድዩ ኣብ ዩኒቨርሲታት ከይዱ ነዚ ከምዚ ዓይነት ዘረባታት ይሰምዖም እሞ እንታይ ይገብር እዛ ሓሳብ እዚኣ ናብ ግብሪ ንክትቅይራ ክንደይ ካፒታል የድልየካ ይብሎ ምስ ይዘራረብ ዲል ይገብር ቬንቸር ካፒታሊስት ይበሃል ናተይ ድሪም ድማ ከምኡ ክኸውን እያ ሳም ፖይንት ንኩሉ ቢዝነስ ክትገብሮ ግዜ ስለዘይብልካ ነዞም በላሕቲ ቆልዑ ርኢኻ ኣገዳሲ ሓሳብ ዘለዎም ወሲድካ ፋንድ ትገብሮም ነቲ ሓሳብ ናቶም ናብ ግብሪ ናብ ትካል ደረጃ ንክኸይድ ድማ ተተባብዖምን ገንዘብ ትቦም ናብ ዕዳጋ ከብፅሕዎ እቲ ንብረት ድማ ትድግፎም ኣይ ቲንክ ኣብ ኤርትራ እዚኣ ጉዳይ እዚኣ ዝያዳ ክድፋኣላ ድማ ተስፋ ይገብር መንግስቲ ንኩሉ ክገብሮ ዓቕሚ ከምዘይብሉ ንፈልጥ ኢና ነዚ ብሪልያንት ሓሳባት ድማ ኢንቨስተርስ መፅኦም ነቲ ሓሳብ ናብ ግብሪ ንክገብሮ ወርክሾፕ ክገብረሎም ናይ ኤሌክትሪክ ቢልስ ዘድልዮም ጥረ ነገር ኩሉ ነገር ፋንድ ትገብረሎም ምሳቶም ድማ ዲል ትገብር
ንሳቶም ዝረብሕሉ ንስኻ ትረብሓሉ እቲ ጉዳይ ድማ ብሃገር ደረጃ ኣስተዋፅኦ ክገብረሉ ዝኽእል ሓሳባት ንክኸውን ካብ ሓሳብ ካብ ሕልሚ ናብ ትግባረ ንክኸይድ ድማ ኩሉ ሰብ ክዋሳቀሉ ይኽእል ስለዚ ሓኪም ዘለኻ ዲኻ ትምህርቲ ናይ ጥዕና ትምህርቲ ዘለኻ ዲኻ ካልእ ኣብ ቢዝነስ ዘለኻ ወይ ምስ ቢዝነስ ቀጥታ ዘይተሓስ ኮይንተ ሓሳብካ ካፒታልካን ኣእምሮኻን ተጠቒምካ ነዞም ሓሳብ ዘለዎም ፈጠርቲ ዝኾኑ ሰባት ፋንድ ብምግባር ምስኦም ሽርክነት ጌርካ ኣብ ቢዝነስ እውን ክእቶ ይኽእል እዩ ኩሉ ነገር ኣነ ጥራይ ክገብሮ ዘይኮነሲ ናይ ካልኦት ሓሳባት ፋንድ ብምግባር ንሳቶም ብሽርክነት ክሰርሕ ትኽእል ኢኻ እዚ ኣተሓሳስባ እዚ ድማ ኣብ ኤርትራውያን ክሰርፅ ይደሊ ምስ ግዜ ድማ ብከምዚ ኣተሓሳስባ ተኸይድና ብሪልየንት ተምሃሮ ኣብ ዩኒቨርሲቲታት ከይድካ ሓሳባቶም ማለት ሓደ ንእሽተይ መንእሰይ ናብ ቢዝነስ ክቕይሮ እቲ ሓሳብ ኣዝዩ ከቢድ እዩ ካፒታል የድልየካ ተኣማንነት የድልየካ ደገፍ የድልየካ ሜይቢ እዚ ትካል እዚ 5 ዓመት ክሰርሓሉ ኣለካ እቲ ፕሮዳክት ንክስራሕ ካበይ ኣምፅኡ ክሰርሕ መፃኢ ኣለዎ ሂወቱ ክግደስ እዩ ነቲ ሓሳብ ገዲፍዎ ኣብ ስራሕ ክኸይድ ስለ ዝኽእል ክትሕግዞም ኣለካ ብኡ ጌርካ ድማ ሓደ ብሉፅ ቁጠባዊ ናይ ማኒፋክቸሪንግ ዓቕሚ ከተማዕብል ትኽእል ናተይ ሓሳብ እያ ናትኩም ሓሳብ እንታይ ይመስል ኦፍኮርስ ክትምዝምዞም የብልካን ምሳቶም ተረዳዲካ ዋላ መንግስቲ እውን ወከልቲ ክገብረሎም ይኽእል እዩ እዚ ሓሳብ እዚ ኣነ ኩሉ ግዜ ኣብ ኣእምሮይ ዝመፅእ እዩ ኣይሆፕ ኣብታ ትመፅእ ኤርትራ ኣብ ዝቐረባ እዋን ኣከም ሓሳባት ድማ ክንዋሳእ ናይ ሎማ ኣርእስታ ኣብዚ ክውድእ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ምዝያ ክገድፈኩም عليكم